نولي دحر بلابو أبي تقومبو دحر بلادي شاقدي دحر حابني حابن با هابا خبرو وني كبر أمرو هابا تجرى زابوا إليك عمرا هابا تغرر تايزا عبس يدرار هابا تميدو نعار قد كلامدو نعار قد كلامدو كده في عود عودو نحر هابني هابن با هابي تدقى زاقرات كفارغة هابي تقوقو زيتا حكس حقوقو هابي تحزا شمولي وازاوزا هابي وزمو زيتن مايك زازمو زيتن مايك زازمو قدفي هيد مهدمو سلام تخطاتلتنا هذا الشانل كما تكونوا سناي كتكونوا ناي وتر تمنيتنا بحقنانيو بزي قروم زغونه بحال عدنا كنكفتو خلنا ناز مدب معرتها بعالمنا زكايا زلو صقم كل غزي نتطعمنا عدنا خينرسع نتي اچوا بحالنا حزب ኤርትራ بكل مغن ابزي شانل زي كل غزي صباغنا حزب ኤርትራ استخلنا منغدي كنغلو حينا ندلي كاب ኤርትራ كاب زوص سنه طباباو سراح ابهل زصقت كل غزي بلوص كويني دوص مخنيات نتبهلي عمقاتي خاخد بربرو تجميركا صباغينا بي كم زلو نختفلط كبيد ايكونن جو لومي بزح نغراتينا خنركن فتن so many things going on بزحات نغرات ابرح وق زفصمو ناب كبابينا كميلونكم زتحاحز زلو دما كنركن فتنينا سلازي كم وترو بليز لايك دبرو لايك مقبار عباي نغر انا تشانل نتسرحنا بخالم حجاز تحن بلايك تحجزكم نتتحسنا بكال كم زبصح يقبر بزح دخيم ناس لو نغبرو بزحات راي ولما بزحات تكم زكم كوين ترخيبكم مالتي زغدو تخوينو سايت بلوا خمان كابز قتيلنا مجمريا اب عالمنا بزكايت زلو كنجمر اسكي about anti-Semitism in Australia specifically, especially since the October 7th attacks and the war between Israel and Hamas. What's driving those widespread concerns? Well, look, this shooting is really the most serious and, of course, the most deadly of attacks, but it falls within أبمونغو كلت أبزوان زي حد من البات ميديا نازور كمريخم مقتلو تقوليهم أب إسرائيل أب سيدني زبها الكتمة حد أزيح ما دسكعكح كخنن زقبو يزبل زلغو قبرش براو متكعتي استبهلي تخايد له عسرت حمش السبات هيوتهم حليفة خمزة بتمتكعتي أبون ودني يوم جيرو ميز بحال زلو أتي استقبر متكعتي ناب أيهوداويان بعالم أبزب علول زنبرو بوتا استفدت أمام مخانون اتنعو زفت أمام دما زفت أمام دما أسلام يوم زبحالو زلو أقاتامي أبزي كان قربا ما ينخلينا نتجانل سأقام سلد فتر قبرش براو سلبت كعت زغوني أبزخون الريخم مالخم يقداس كم زعينت فتس عميتات أب حدا بوتا مسقاتمو بوت راي كونينا تطو كون بلوم نخل كم زي كنا جنزب تدخل كن جنزب يلازم توصلهم بكام مجمريا كنصرو لزغبا كم ز عينت قبل على السيفيلاويان سبات بعالم زغبرو زلو ايهود يخونو امريكاويان يخونو اوروباويان يخونو عرب يخونو مسلم يخونو كريستيان يخونو بزي يقدس قبل على السيفيلاو حزب زفصم جبن كل زي كخنن يزغبو اتنعز جبر سبدما ويون جروب سبت قينا حتتون حقاوس قمت كوسدلومن ناي وترو صاوعدنايو نزخون يخون جبن عين دغفني نابز چالنزي بفلاي دما كالود بزفصمو حيلي ابكال هاجر بزفصم زلو حنا ناتوم مسكين سب بسلام وفيرو بسلام نزات زلو كجبر كله كل غزي كنا لنا هجي انتاينا نرزلنا از غداي زي نابي غصي خيس سلو زلينا كنريو دلينا زلنا مجمريا ات غداي نا بوليتيكا سلا زغير زلو نا بوليتيكا تغير ترايد يكون ناب كل نغرون كغير جميرو سلو زلينا نحنا نز غداي كنريو منغس اسرائيل برايم مينستر نا اسرائيل بنيامين نتنياهو اسرائيلاويان بابل على اسرائيليان بزورده ويبن ابل على ايهود بزورده حزنون نخجلت نبورن very common نغري
نوري يقداس كلام عزني حس كم زلوا دما سمعوا بزي. On August 17th, about 4 months ago, I sent Prime Minister Albanese of Australia a letter in which I gave him warning that the Australian government's policy was promoting and encouraging anti-Semitism in Australia. I wrote, "Your call for a Palestinian state pours fuel on the anti-Semitic fire. It rewards Hamas terrorism. It emboldens those who menace Australian Jews and encourages the Jew hatred now stalking your streets." እንታይ ዝብል ዘሎ ቤንያሚን ነተንያሁ ብዛዕባ እቲ ኣጋጣሚ ኣብ ዝተዛረበሉ ማለት እዩ ቅድሚ 4 ወርሒ ኣቢለ ናብቲ ፕራይም ሚኒስተር ናይ ኣውስትሬልያ ኣልባኔዝ ዝበሃል ደብዳቤ ፅሒፈሉ ነይረ ደብዳቤ ዝፀሓፈሉ ድማ አንቲሰሚቲዝም ወይ ከዓ ፀረ አይሁዳውያን ኣተሓሳስባን ኣዘራርባን ጎስጓሳትን እናረሰነ ይኸይድ ስለ ዘሎ ኣብ ልዕሊ አይሁዳውያን ክፍፀም ንዝኽእል ገበናት ጥንቃቐ ክግበር ከም ዘለዎ ኣተሓሳሲበ ነይረ ምክንያቱ ኣውስትሬልያ ኣብዚኣ ንፅርቲ ክኾነኩም ዝደሊ ፕራይም ሚኒስተር ናይ እስራኤል ብዛዕባ ኣብ እስራኤል ዘሎ ህዝቢ እዩ ስልጣን ናቱ ካብ እስራኤል ወፃኢኑ ዘሎ አይሁዳውያን ቡድን እንትኾነ ንመሰሎም ኩነታቶም ፅቡቅ ንክኸውን ክዛረብ ይኽእል እዩ ኣብ መወዳእታ ውሳነ ግን እተን ሃገራት እየን ክውስና ዝኽእላ ምክንያቱ ልኡላውያን ሃገራት ስለ ዝኾና ኣብ ጉዳይ ናይ እስራኤልን አይሁድን ግን ከምኡ ይኮነን እስራኤል ዘይተኣደነ ስልጣን እዩ ዘለዋ ክትርእይዎ ኢኹም ስለምንታይ ከምኡ ብለኩም ከም ዘለዎ ኣብ ኣውስትሬልያ ዘሎ ፖለቲካዊ መራርሓ ድማ ነቲ እስራኤል ኣብ ቃዛ ትኽተሎ ዝነበረት ኩነታት ኣይድግፎን እዩ ኤርትራ ኣይደይኮነሲ እስራኤል ሕጊ ትጥሕስ ስለ ዘላ ክንቃወም ኣለና ኣንፃራ ደው ክንብል ኣለና ብምባል ወላ እውን ፈለስጢማዊት ሃገር ንክትሉ ሬኮግናይዝ ክገብር ዘለ እዩ ስለዚ ከምታ ፈረንሳ ዘሎ መንግስቲ ንእስራኤል ፀቕጢ ክገብር ዝጀመረ ኣብ ዩኬ ዘሎ ከምኡውን ገለገለ መራሕቲ ናይ ኤውሮፓ ከም በዓል ናይ ኖርዌይ ኣየርላንድ ድማ ስፔን ኖርዌይ ኣየርላንድ ድማ ሓያል ዝኾነ ፀቕጢ ኣብ እስራኤል ክገብሩ ዝፈተኑ ብግምጣሉ ኣሜሪካ ዶናልድ ትራምፕ ማለት እዩ ንእስራኤል ዝበሃል ከይትትንክፉ ዝተንከፋ ድማ ክንእግድ ኢና ኢሉ ከፈራርስ ጀመረ እስራኤል ነዚ ብኮዚ ተጠቂማ ኣብ ልዕሊ እተን ሃገራት ኣንፃር እስራኤል ዝኸዳ ዝነበራ ሃጓፍ ፈጢራ ስጉምቲ ክትወስድ ወይ እውን እቶም የማናይ ክንፊ ፖለቲከኛታት ነቲ ፖለቲካ ናይቲ ሃገር ክዕብልልዎ ዝግበር ዘሎ ጉዕዞ ምዃኑ ዝንገር ዘሎ ስለዚ እንታይ ዝብል ዘሎ ንሕና ነጊርናካ ነርና ኢና ካልኦት ድማ ነቲ እስራኤል ትገብሮ ዘላ ናብ ሚድያ ጉዳይ ናይ እስራኤል ኣብ ሚድያ እናሞተ ይኸይድ ስለ ዘሎ ህዝቢ ድማ እናነቕሐ ይኸይድ ስለ ዘሎ ፀረ እስላም ብጎስጓስ ብምግባር እዚ ግብረ ሽበራ ድማ ሕጂ መቸም እስራኤል ሓደ እስራኤላዊ ኣብ ቐዛ ከይዱ ክቐትል ከሎ ኣይሁዳውያን እዮም ቀትሎም ኣይበሃልን እዩ ስለዚ ሓደ እስላማዊ ወይ ክልተ እስላም ኣብ ፈለስጢም ዝገበርዎ እስላም ዝገበርዎ ኢልካ ክትዛረብ ኣይትኽእልኒ ኢኻ ልክዕ እቲ ሎጂክ ሓደ ክኸውን ኣለዎ ኣብዚ ግን እንታይ ኢሎም ነይሮም እዚ ነገር እዚ ክመፅእ ምዃኑስ ክዛረቡ ፀኒሖም እዮም We go. So remember about a week and a half ago, I made a video about this tweet, Candace saying there's a 9/11 style attack happening the second week of December. Well, it happened because not one, but 2 mass shootings happened within 24 hours of each other, starting with this one at كم تريو دلهم أب زقنيات زي حدا متقعد خكايد مخانو كزرب قنيو أنا وناب زمتي نيري بفلاي مسوتانة عايزهم أكتيفيستنا إمارات كزاربس أنهميم زي أب حماس جبرا بإسرائيل أكتوبر شوعات تستجبره حدا معلت ويبون أب نيويورك أبطل تشحن حدا استجبره جبرش برامج كعتي حدا معلتي كابتم مس أب السودان زي لما نقسم مسلم براذر هوز تححز بقاتهم كفتهم كم زغل خصوص أنهميم سلازي إذا قد عايزك هجاتم كم زغل كزرب أنهيو وتصيتنا تدما حج سلازجاتمه بخل كوردينيتد بزخانة من قدي أسلام زنايت الرف كالد مع بوليتيكا أمريكا كم تسألكم كأني نزي مسلم براذر هود دبال جبر الشبراوي سقومتن خجبرلو كدفاع أنهيو إسرائيل بإماراتن مهنياتنا عطاتهم أي جبر الشبرا ليبل عند ديزيجنيشن تحريب كايوم ويون كم جبر الشبرا 5 فلوس تغيير كايوم እንታይ ክገብርዮም ሽዑ ነቲ ናይ መንግስቲ ናይ ሱዳን ናይ አልቡርሃን ስርዓት ማለት እዩ ናብቲ ኩነታት ኣላጊብካ እንታይ ክገብረ ኢኻ ግብረ ሽበራ ዝድግፍ መንግስቲ ብምባል እገዳን ፀቕጥን ጌርካ ነቲ RSF ከም ዝዕወት ምግባር እዩ ከመይ ጌርካ ነዚ ኣብ ኣውስትራልያ ዘጋጠመ ምስ ናይ ሱዳን ተተሓሓዞ ኣለካ ክትብሉን ኢኹም ንሓን ከተሓሓዘልኩም ግድ የብልኩም ከመይ ገይሩ ነገራት ከም ዝተሓሓዝ connecting the dots ሓንቲ ንፅልቲ ነገር ጥራይ ሒዙ ሰብ ብኣኡ እዩ ዝብል ነገራት ግን ዝተተሓሓዙ እዮም ነቲ ነገራት ከተተሓዞ ኣብ ኩሉ ዘሎ ዜና ከተቀናብሮ ኣለካ ኣብዚ ቻነል ድማ ብዓቕምና እንታይና ክንገብር ንፍትን ኣብ ብዙሕ ዓለም ዘጋጥም ከመይ ገይሮም ኮኔክትድ ከም ዝኾኑ እዚ ዓለም ብኸመይ ብኮኔክሽን ብድሕሪ መጋረጃ
ዝተተሓሓዘ ነገራት ከም ዘንቀሳቀሳ ስለዚ ኣብ ሓደ ቦታ ኣውስትራልያ ዘጋጠመ በይኑ ክትሪኦ ጥራይ ከም ዘይብልካ መጀመርያ ኣብዚ ሕጂ ቶም እስራኤል ነዚ ኩነታት ንምብዳሕ ተወዞ ዘላ ስጉምቲ ስሙ including Mossad, are going into Australia to spearhead the Australian investigation into the Hanukkah party beach shooting. And of course, within hours of joining the investigation, Israel is blaming the entire attack on Iran. Who did not see this coming? The odds are overwhelmingly so that if there was a legitimate investigation into whatever happened on Bondi Beach, that Mossad and Israel would be at the center of it. So of course, they come rushing in to blame the whole thing on Iran, just like they would do to the United States. Remember when they told us that Iran was trying to assassinate Donald Trump? Now they're telling the Australians that Iran is committing terror attacks on Australians. كم تريود لهم ناي إسرائيل موساد ناي سليانا إسرائيل مالتيو أبت قداي تكساتف كم زدل زلو يوم زسعرو زلو نزين مقبار دما كم تريود لهم إيران يافت إماتو مستستفت مجبن إيران إذا اللوا زبل زربا يمتعلو إيران إذا اللوا مبال دما كل جزء كم pretext ويكا كم كنت أبت تخد زلها نمتتتاو مالتيو سيزي ولا بأمريكا ونزخون يغون قبرش برا ندونالد ترامب قالك فتن كله مس إيران كتحازو نوي حوان تخيدي إيران الله إذا اللوا إيران يخمس قبر زلا أنا تبالي إسرائيل كتهرمات لدل زلا ويونا أب إيران رجيم تشنج قبري دليل سلوزة لو زخونه يكون أبا يهوداويان زقاتم مس إيران تهايسكا نب إيران سبم تنموسات ويقول نتم عربا وعلم أنصار إيران أبغون إسرائيل كم سلفن إسرائيل نب إيران كد قبرة تخن بجنزبن بلوجيستكسن بوت هدروا عغمن بخلو كدقف كم زلوان مقبارو زقبر زل فتنايو انتقونه زقدايزي ولا ونتقتيلو زبهال زلو حدا حق نتو يفلت أي تفلتن دلو بزوح زرباتات سمع سلو زلو تعسوتات لني opposition كوسيدا يكلني يجن مس إيران زت حزقن زخونه يرخب كلون سلازي نساتهم جن نابو كتعزوه برايم مينستر إسرائيل دما نتدفيد زقبرو زلون تاريخهم نتي منقسنا أستراليا كفسلت أن ملايو ويون بتوم يمانا يكن في إسرائيل كتزود قفا حيلتاتنا بوليتيكان ممتع نزع الجندازيا بزعبي يتكمل لهم زلين أمري زي ما حدش نقرأ يكونوا كل جزء كم زحقاتهم كله كم يجركا ويب نزتك إمكان بوليتيكا والجندا تغيره. Attacks on Jews we saw today. We saw an action of a brave man, turns out a Muslim brave man, and I salute him, that stopped one of these terrorists from killing innocent Jews. But it requires the action of your government, which you're not taking. And you have to, because history will not forgive hesitation and weakness. It will honor action and strength. كم زبل زلو حدا إسلامي سبعي دما نتا حدا تكوز زنبره قويو حيزو نفز حسابات كم زاد حنا نبعلو دمعات هاريما بهوسبيتال كم زلو ينقر لذي إسلاميان كلتا تقتلت مسلمنا زخونو زفتصم وقبن كالي قتال مسلمنا دما أتحين ويز بهزلو تاني حم دما تي زاد حنا اللي ود ليبانوس إسلام يكون كريستياني زبل دما نرلنا بتزقتل مجمريا مس باكستان كتحزوز أنيم دحار دما حبريتا ببو هنداوي بدي دما لأناوي زبل حبريتا دما سلزي بوزو حبريتا تاتنا نسمع زلنا كلتا قبنا كلتا قبر شبرامت كعتيهم دما تخايدا نتحادة سعادة سلز قبرو تقلال لقريفهم الله نتي أسلام زقبر وجن زيادة أو عوي عمله سلزي نريو زلنا selectively strategize جيركا كمي جيركا أجندات هرملو إنا نرزلنا أبزي حجي ببزح من قد كترية تخليقها مجمريا نتكونتات أبزيا سمعوه حدا حزبي كما يجيرهم نزيا capitalize كبروا فتينهم كمزلو مجمريا بزيان جمر hide behind slogans anymore. When you chant globalize the intifada, you are not chanting freedom, you are chanting bloodshed. When you chant gas the Jews, you are not protesting policies, you are calling for genocide. Yes, genocide. I'm using your words against you. Words are not harmless. They travel, they radicalize, they give permission. 12 نزا قداي أب أستراليا قات إما زلا بزي سفح من قدي زقسقس هلا زلو انتلو دما من كوينس أني مسلكم ناي إمارات أكتيفيستيسيو نتا قداي دما مسمن تاية تحزوالو كريكمي كتقرميكم مجمريا قبل اليهود نتي ناي غزا ني سقاي ناي غزا زدقفو زنبرو هزبي سلام وصل فز قبرو زنبرو ناي غزا قداي إسرائيل تقبرو زنبرو تطعون خنتنبل زقبر زنبرو كله أنصار أيهود زقبر زنبرو قسقوا سلو زغوني لومي قبل اليهود زفت أمزلو قبل
ብሰንኩኹም እዩ ኣብ ልዕሊ ኣይሁድ ዝፍፀም ዘሎ ጆኖሳይድ ትፅውዑ ዝነበርኩም እስኹም እዮም ኢሎም ነቲ ኣብ እስራኤል ኣብ ልዕሊ ጋዛ ዝገበረቶ በገንጢሎም ነቶም ነቲ ቃንዛ ናይ ፈለስጢን ጠጠው ንኽብል ዝጉስጉሱን ዝነበሩ ሰባት ንስኻትኩም ኢኹም ጀኖሳይድ ኣብ እስራኤላውያን ንክግበር ትገብሩ ኣለኹም ብምባል ነቲ እስራኤል ዝገበረቶ ልዕሊ 60,000 ዝተቐተሉ ሰባት ገንጢሎም በዞም ሕጂ ተቐቲሎም ዘለዉ ሰባት ማዕረ ገይሮም ሓደ ዓይነት ፓራለል ክገብሩ ይፍትኑ ኣለዉ እዚ እንታይ ኩሉ ግዜ ሚድያ ስለ ዘሎም ኣብዚኣ ግን ምስ ሱዳን ብኸመይ ትተሓሓዝ ክትብሉን እዮም ስምዑ ግዜ What happened in Australia should have shattered any remaining illusions. No more. A Jewish community gathering celebrating Hanukkah was attacked. Civilians, families, a religious holiday. And once again, the Jewish community were targeted simply for being Jews. This is not a protest. This was not a political expression. It was literally terrorism. كم تري ولا لهم زي قد عايزي كم ترى جبن جيرنا هنريه بلان بزحتنا إمارات أكتيفيستيهم قبل لا يهوداويان عب جبني تفتيم زلوا جبرش برايو زي ما بومت أنكر كم زلوا ويم زارب زلوا again نتيستا جبرة أنا نتهم جبن فتيم مزلوا جبرش برامت كعت جيرهم نزوم مساكين هزبي أبحنت زي وعلق أتيلهم مزلوا كخلنا نلهم أبحق غريبة مزجبام كبرالو نزجن نابوليتيكا كتيرهم فتان ويون نتطالع أبكم زجودا إيد زي نبرو أجندة مقبار سلامتي أنا مزوج زلوا أفسدت النهاية كحول بزيش اللي تكمليزي هذا سبب كلام زجبرة إيرترايان كم زيهم هذا سوماليا هم زجبرة سوماليان كم زيهم هذا سعدا كم تغيروا كن سعدا خمية ما يتبلغ هذا أيرلندا ما بقول كم تغيروا أيرش خمية ما يتبلغ ويون فرنسا وحدا ما بقول زلوا جبن تفتين فرنسايان كم زيهم ما يتبلغ سلامتي أبكالوت كون كله جنرالايز جبر هذا يهوداوي جبن تفتيمو أيهود كمية ما يبالني ስለዚህ ስለምንታይ ኣብ ተኻሊ ህዝቢ ዝያዳ እዛ ጀነራላይዜሽን ጥቀሙላ ያና ኣይተቆጣ ንዘላ ስለዚ ንቐፅል ንሽይ ንስማዕ ኣብዚ or spontaneous, random, disconnected from a wider ideology. They are not. They are part of a global pattern driven by the Muslim Brotherhood derived extremism, an ideology that survives, spreads, and kills wherever it is excused. Yet some people want to call it the boogeyman. It's something like it doesn't exist, even though it's getting banned in Florida and in Texas. This is the same ideological ecosystem that produced Hamas, the same one that has embedded itself inside the SAF in Sudan, the same network that has been backed. كم تريوا زلهم again إمارات نتيجة داينا السودان مسزي قبل الشبراء كتها عزوانا نوح وانيهم تانيهم ኣብ ሱዳን ዘሎ ሰራዊት ሳፍ ዝበሃል ሰራዊት ሱዳን ማለት እዩ ባልብርሃን ዝምራሕ ምስ ሞዝለም ብራዘርሁድ ምስ ልክዕ ከም ናይ ሓማስ ኣካይዳ ዘለዎ ነተሓሳስባ ዘለዎ ስለ ዝኾነ ክኹነን ኣሎ ክእገድ ኣሎ ስጉምቲ ክውሰደሉ ኣሎ ብግምጣሉ እቲ ጀኖሳይድ ዝፍፅም ዘሎ ብዙሕ ግፍዒ ብዙሕ ገበናት ዝፍፅም ዘሎ RSF ነዚኦም ስለ ዝቃለ ዘሎ ክድገፍ ኣለዎ እዮም ዝብሉ ዘሎ እቲ ዘይመዓራረ ከተማ መዓራረ መፍታና ንርኢ ዘለና ዓለም ሙሉ መን ይገበን ዝፍፅም ዘላ ሱዳን ይርሎ እዛ ናይ እስራኤል ኣብ ልዕሊ እስራኤል ትፍፀም ዘላ ስለምንታይ ይጥቀሙላ ኣለዉ እንተሪልካ ድማ ሚድያታት ናይ ዓለም ንእስራኤል ስለ ዝፈትዉ ንእስራኤል ክድግፉ ክብሉ ነቲ ናይ ሱዳን ድማ ምስ ኣተሓሒዝካ እንተጌርካዮ ኣብ ልዕሊ ሱዳን ድማ ተመሳሳሊ ስጉምቲ ንክውሰድ ክገብር ስለ ዝኽእል እዩ again very coordinated ዝኾነ ምንቅስቃስ ንርኢ ኣለና ሳልሳይ ክበኩም የድሕሪ ክንውድእ I'm a Muslim, I'm an Arab, and today I stand with the Jewish community in Australia. What happened was not a misunderstanding, it was anti-Semitism, it was terrorism. This kind of hate grows when extremists is allowed space and incitement is ignored. The ideology behind the attack is linked to Muslim Brotherhood-led movement. The same ideology driven the army committing crimes in Sudan. again ተመሳሳሊ ከምዚን ሓደ 10 ኬዝ መምጻእኹልኩም ነይሮም ሕዛብ ቢሎም ኩላታ ኣብ ልዕሊ ኣይሁድ ተፈጸመ ናይ ብሓቂ ንሓዝን ሕማቕ እዩ እዚ ድማ ንበይኑ ክረአ ዝግብኦ ይኮነን እዚ ምስቲ ኣተሓሳስባ ናይ ሞዝለም ብራዘርሁድ ዝበሃል ዝተሓሓዝ እዩ ኣብኡ ድማ እቲ ሞዝለም ብራዘርሁድ ኣብ ሱዳን ዘሎ ሰራዊት ሱዳን ዝኽተሎ ዘሎ ድማ ንሱ እዩ ብምባል እቲ ናይ ሚድያ ካምፔይን ንርኢ ዘለና እዚ ከዓ again በብዙሓት መንገዲ ምስቱ ዓል ዘድልየ እዩ ምክንያቱ ፕሬዚደንት ሃገር ኤርትራ ኣገዳሲ ኢንተርቪው ኣብ ስዑድያ ገይሩሎ RSF ዝምልከት ስለዚ ጉዳይ ናይ ሱዳን ምስ ኤርትራ ናይ ምትሕሓዝ ተኽእሎ ንዓበየ ይመፅእ ከም ዘሎ ድሮ ንነዊሕ እዋን RSF መራሕናቶም ዳጋሎ ኣብ ኢማራት ኮይኑ ንኤርትራ ክንደይ ግዜ ኣጠንቂቑሎ ስጉምቲ ክወስድ ኢኻ ኢሉ ኣሎ ስለዚ ናብ ኤርትራ ገፅካ ዝክበፅእ ዝኽእል ሓደ
بمنجست أمريكا كما تزخل سجمتي جراديو كالون وتهدراو سجمتي بفلاي دما أبي أحمد نيشتي تنفاس ترقيبه ويون حيلن ترقيبه مستي أب معراب ناي السودان ني أرسف وتهدراو معسكر مسيمارات كوينهم يخفتلو زبال زلو أتايس كخطرية خلقا كل زنا جراتزي أب كبابينا أبي كنتاتي فت أبي لو تخفتر زغل ويون بغليلو أنا إسكاك الرزغل كم زي كونه كم زي نتسل زبالارس نجر أب أستراليا ترايزا قات أما جيرك ما يتوصلوا بخمس من قدت حبابيلو سجمتن موسى قبل الإيران دي كون قبل على السراوي السودان ناي السودان قال سندي كون كمون نبي إرتراغ نعيز لو كنا تات بريزنت سياس بزعق زي ليو زود دايزي تتأماتيمو نبانا أب تارجت أتينا زلنا مستكبابي تارجت أتي وزلو نريو زلنا كنا تاسلز غني أتها أنا إسكاتريه بالكان أنت غني كلا عيهود دما مليسهم للونزي. I condemn all violence, and I am deeply heartbroken by the attack in Sydney, Australia. But if you're blaming a beach attack on all of Islam, then that same logic has to apply everywhere else, right? No, wrong. You don't get to selectively use collective blame. So when Israel kills a child every 30 minutes since October 7th, no sane person blames Judaism. Yet when a single attacker commits violence, Islam is suddenly treated as if they're the problem. كم تري وراء اللحوم زي كل جزء زي collective punishment ويكا collective generalism نحن نقول سب أكيد كا بوحدة سبعة بزجبرون نقول لها مصرف ما مريض كخطك أمليه بالكان. سلزي كل قتلت مسلمنا زخونو بزي قد سبيع عدهم أبي هجرهم بزفتهم وجبن زسكعكن زحزنن جبن نقول له أسلام كم خد جبرية بالكان. كجرمكم أبير ترى لو نذات ويانا نزك هافرز جبر على لو نزك نتاد تقييمهم كلهم أسلامنا عدنا وديكم يوم زبل له سلام تايكم يبلو حدا أخررتي أسلامنا وكريستيان وندي في على السوشيال ميديا نكرستنا ويونتي كل حبرة السب زنتل صحفات حدا جنيا صحفات سلزي صحفو كلها توم ديكم يوم زبل جنرالايز مقبار زي جبنيو نحنا دما بفلاي زي كداي بهايمانوتات دمت كم إيرتراوي بغيربا كنكاتلون نهزبنا كننكحلون زلنا مغنياتو كلتي هايمانوتات أبعدنا له تزبنا دما بزح الناس لزلوا بتينا هايمانوت دما صقم حلينا يفلتني مبزحتو تسقم بخمس بدا جيد ما الناس لذي أبدأ زقاتم نافس بنا سراور لخي سدد زنتاي بلالو سراوينا إسرائيل أب قضا جبان كفتم كله كل يهوداوي أب أمريكا زل يغنا بيروبا كوميو بتبلاي تخلني زي يهوداوي نبعلج زي بس قد دايزي زي إسرائيل تقبر زلاوي والنزي جنرالايز غير كمقبار نعنا مليش أب حدا جازو تونايو نقول لسبب ما بحنت لنس النراخة سقمت مقبار أقداسي كنت نقول زلنايو يزبل زلو إمارات جن ببزح من قدي مس السودان كتعزو ويفتنو خمزلو مستوى عليه اللي مغنياتو ناي السودان قداي أب سنسيتيف درجة بس يسلو زلو نزيد ما دي بانك هم قبرو سرحنايو حجي نابناي زوبانا كونتات كنسجرنا مغنياتو مسناتنا كونتات بغربا زت عزو بزحنا قراس لزلو إنه يبحر برلو ثيبي يبحر برن داي نورات يالتدرج نجريل የኤርትራ የነጻነት ጥያቄ በብዙ የኢትዮጵያ ጠላቶች ዘንድ ተደጋፊ የሆነው የነጻነት ጥያቄ ስለሆነ ሳይሆን ኢትዮጵያን የባህር በር የሚያሳጣ ጥያቄ ስለሆነ እና ኢትዮጵያን ከባህር በር የማሳጣት በ40 ኪሎ ሜትር ርቀት ላይ ቀይ ባህርን እያየችው እየመጎመጀችው كم تري ودلهم أبي أحمد من البعض أكاب مينستريم ميديا نتا قدانا قي بحرن عسبن إيرتران تبلك قال نجزيو قدف انت بلا تتنقع سلسة بحالي انت عايز قبر زلو موتهم ناتو بيد أزور بروباغاندا ناتو كزور قحولوز دليو سبات زخولو سبات بقاتاتهم بعد زي دانيال كبرت بحالو زلو أما خار ناتو دي ولا أساساي ناتو كم تري وزلهم إيرترانات انتا نختركب زي تقبرو الوي والنات انتا استدقفو له مغنيات ኤርትራናት ነስለዝ ግባ ዘይኮነ ወይ ኤርትራውያናት ነስለዝ ግባኦም ዘይኮነ ኢትዮጵያ after ገባ حركት ከስር ስለዘለዋ ካብ حركት ራቅ ስለዘለዋ ስለስተገበረት ሽጣራ ወይ ውን ተንኮል ነይሩ ይብላሎ መጀመሪያ ኤርትራ ናጽነታ ክትረክብ ዝኻለት ወይ ውን ናጽነታ ኩላቶም ኣብ ጣውላ መጽኦም ኤርትራና ናጻን ሉላዊትን ሃገርን ክብልዋ ዝኻሉ ነተንስኻ ትፍክረሉ ዘለኻ ረጂም ኣብ ዝነበረ መንግስቱ ኃይለ ማርያም ኮራሩምቱ ኣርጊፎም ዝባው ግንባር ማለት እዩ ኮራሩምቱ ኣርጊፉ كستمون سريون قديفو ناب زيمبابوي خمس خيد سلوز قبر ويو نزا كفال زيا كل زيام زرق صوا كم زيا تبلوم زلا زر بعد ما تحسن ان كفال كل زيانه تقنطو اين نغر منتايا ኤርትራ ዝኸፈለቶ ዋጋ
ዝግባአ ክብሪ ስለ ዘይረኸበት ወይ ዝግባአ ካሳ ስለ ዘይረኸበት ክንዱ ዝኣክል መስዋዕትን ስራሕን ፃዕርን ጌርና ናፅነትና ረኺብና ክነብቅዕ ናይቲ ኩሉ ዝኸፈልናይ ናይ 30 ዓመት ዝኸፈልናይ ዋጋ በአሜሪካ በኢትዮጵያ ጥራይ ኣይኮነን ምስ ኩሎም ምስ ኢትዮጵያ ኮይኖም ኣብ ኤርትራ ኣብ ገበን ዝፍፅሙ ዝነበሩ ሓሳብ ክኸፍሉና ስለ ዘይከኣሉ ወይ እውን ኣብ ቤት ፍርዲ ጠልጠል ከነብሎም ስለ ዘይከኣልና ከም ትሪእዎ ዘለኹም ኩሉ ትናትና ቃልስን ድኻምን ብዘርከበ ፖለቲከኛና ኢትዮጵያ ትማል ዝምጉሰና ዝነበረ ሎሚ ተገምቲሉ አንፃርና ዝብልዎ ዘለዉ እዩ እዚ ከዓ ኮኦርዲኔት ዝኾነ ዘረባ እዩ ኣጋይ ናይ ኤርትራ ዘሎ መርሕነትን ፖለቲካን ናቶም ኣተሓሳስባ ናቶም ኣካይዳን ንምንታይ ከም ዝገበረው ብዙሕ ግዜ ገሊፆምና እዮም ወላ እውን እቲ ኢትዮጵያ ዝበሃል ነብሱ ዝኸኣለ ፀገም ስለ ዝነበሮ በቲ ደርጊ ስርዓታት ደርግን ካልእን ስለዚ ኣብ ኤርትራ ድማ ትህወሓት ከም ኤርትራ ናፅነታ ዝረኸበቶ ኢትዮጵያ ንባዕላ እውን ሓድሽ ሲስተም ቀይራ ስለትብገዝ ዝነበረት ምሳና ተቃሊሱ ስልጣን ንዝሕዝ ዘሎ ከመይ ጌርና ኢና ክንከሶ ካብ ዝብል ዝተበገሰ ሎጂክ ከም ዝኾነ ንግንዘበ ኢና እንተኾነ ኣብ ዝሓለፈ 20 ዓመት ኢትዮጵያ ዝኩሉ ገበን ክትገብረልና ወይ እውን ብእገዳን ብኻልን ክትገብረና ከላ ኤርትራ እንተወሓደ ሓደ ኬዝ ጌራ ወላ እውን ሽማዊ ክሲ ክትምስርት ብዘይ ምኽኣላ እውን ኣብ ልዕልና ዝተፈፀመ ገበናት ከም ዘይግደስብሉን ወይ እውን ዝኾነ ከም ዘይተፈፀመን ገይሮም ክዛረቡ ድሓን ካብ ሓደ ዝመፀ ይመስለኩም ኣብዚ እውን ትስምዕዎ ብኩሉ ኮኦርዲኔት ዝኾነ ዘረባ እዩ ነበር እድገቱ ሁሉ ራሱ አሰብ ግን ለኛ ነበር እድገቱ ሁሉ ራሱ ያሳያል እንደገና ብዙ እንትን ውስጥ መግባት ሳያስፈልግ ታሪክ ውስጥ ኤርትራ ስትገነጠል ራሱ አሰብ አስተዳደር ተብሎ አሁን በግ አኳያ ራሱ እኮ ኢትዮጵያ የምትጠይቅበት ብዙ ምክንያቶች አላት እንደገና አሰብ ራሱ ኤርትራ መሄደችበት ሁኔታ ሁሉ መጠናት ያለበት ሁኔታ አሰብ ግን ለኛ ከም ትሪእዎ ዘለኹም ዓሰብ ናትና ነይሩ ዝብል ዘረባ ብኩሊና ንሰምዕ ዘለና ዓሰብ ናትካ ይነበረ ወላ ገለ ይነበረ ዓሰብ ኩሉ ግዜ ናይ ኤርትራ ነይሩ ኤርትራ እዩ ኣካል ናይ ኤርትራ እዩ ለንቀነ ዓለም እንታይ ትብሎም ዘላ ውዕል አልጀርስ ክኽበር ኣለዎ ውዕል አልጀርስ ኣተግብሩ ኢላ ብተደጋጋሚ ፃውዒትን ድፊትን ትገብረሉ ኣብ ዘላ ዓሰብ እኮ ኣብ ውሽጢ ኤርትራ እዩ ዘሎ ዘከራኽር ነጥቢ እውን ኣይኮነን ተርጂኹም ሎ ዘከራኽር ነጥቢ ይኮነን ዓሰብ ስለዚ እዚ ሕጂ ዝገብርዎ ዘሎ ድራማ ናበይ ይቕይርዎ ኣሎ ስትራቴጂካዊ ምዝላቕ እዩ ዝበሃል እዚ እንታይ እዩ ንግዚኡ ስለተሳዕረ ኣዝሊቑ ኣሎ ኣቢ ካብቲ ዝዛረቦ ዘሎ ገዲፍዋ ኣሎ ነታ ብልፂ ናይ ዓሰብ ትብል እምበር እቶም ናቱ ፕሮፓጋንዲስትስ ገና ከምዘይገደፍዋ በዚ ካትሪ ግዜ እዩ ዝሕሉ ዘሎ ክምለስ ምዃና በኣ እንደ ኢትዮጵያን አቆጣጠር በአሰብ ፖርት አካባቢ 500,000 ሜትሪክ ቶን ማጥራት የሚችል ሪፋይነሪ ኢትዮጵያ ገንብታ ነበር። ከ4 ዓመት በኋላ 1963 ዓመተ ምህረት ወደ 800,000 ሜትሪክ ቶን አሳድጋ ነበር። አለመታደል ሆኖ ፖርቱን ስናጣ ቢያንስ ሪፋይነሪው የኢትዮጵያ ሀብት ኢንቨስትመንት ስለሆነ ወይ ወደ አዋሽ ወይ ወደ ድሬዳዋ መምጣት ሲገባው ሪፋይነሪው ምዛው ቀልጦ ቀረ። ይህ ሕጂ ኣብዚ ንዛረበሉ ዘለና ኩሉ ግዜ ንህዝቢ ኤርትራ ክነዘኻኽሮ እንደሊ ናይ ነዳዲ ዝኾነ ሪፋይነር ኣብ ዘመርቀሉ ዝነበረ ዝተጠቀመሉ ዘረባ እዩ መጀመርያ ናይ ኮና ንሃንፆ ዘለና ኣብ ኢትዮጵያ እውን ኣብ ኤርትራ ዓሰብ ናትና ከሎ እዩ ዝብል ሪፋይነር ሃኒፅና ነርና ኢና ኣብ 1959 በቆፃፅራ ናይ ፈረንጂ እዩ ዝብል ስለዚ አትሊስት እንተወሓደ ዓሰብ ክንከስሮ ከለና ክምንጠለና ከሎ ሲ ነቲ ሪፋይነር ኣብኡ ዝነበረ ክንወስዶ ዘይምኻልና ብጣዕሚ ዝሕዝነና እዩ ዝብል ዘሎ ይሲ ንሱ ኤርትራ 30 ዓመት ብስርዓታት ናይ ኢትዮጵያ ክድከርን ክጭፍጨፍን ከላ ዝኾነ ነገር ተሓቶ ስለ ዘይብላ ንሕና ግን ኣብ ዓሰብ ዝሰራሕናዮ ሪፋይነሪ ክወሃበና ይግባእ እንተወሓደ ሲ ንዕዑ ክንወስዶ ነርና እዩ ዝብል ዘሎ እዚ ኸ እንታይ ዝገብረካ ኣነ ክነግረኩም ኣነ ከም ኤርትራዊ ክሪኦ ከለኹ አብይ አሕመድ ስለምንታይ ከምዚ ይብላ ኣላ ይብልኒ አብይ አሕመድ ንረብሓና ኢትዮጵያ ክዛረብ ዝኽእል መራሕና ኢትዮጵያ እዩ ኣጀንዳ ናይ ኢትዮጵያ እዩ ዘሎ ንሕና ኢና ንረብሓና እዚ ኩሉ ፋብሪካታት ካብ ኤርትራ ተሰሪቑ ዝኸደ ክንሓተሉን ክንዛረበሉን ዝግባአና ንሕና ኢና ንኢትዮጵያ ክንምንታይ ሕጂ ሲ ካብኡ ናብኡ ሲ እዞም ተጋሩ ትማሊ ሰራዊት ናይ ኤርትራ ካብ ትግራይ መዓት ሰሪቑ ኸይዱ ንግሆም ምሸት ንፅሕፍሉ ትርእይዎ ኣለኹም ኣብ 2000 ያ دي ولا كباب كلتشة إيرتراويان بقى ما يتأشعاد زقصرو كباب 100,000 زقصر إيرتراويان نبرتهم كل تسريقو كتر رزقلو بمليونات بليونات زتمن حبتناتهم بزي حقاوي من قدك سرقان بزي كحساك وصدن كله منقس إيرترا حقاوي كيس فتيردو ويون بمنقس درجة أب جنيفا ويون أب هيومن رايتس دي ويون أب كورت اوف جاستيس علمنا كس مسريتنا دو مغنياتو 25 ዓመት ገይረሎ ዝፍፃመ እዚ ሕጂ ኣይነው ገለ ይኹም እንታይ ክትብሉኒ ጆርጅ ንስኻ ዘይትገብሮ እዮም ትብሉኒ
ኤርትራ ሃገር እያ ትምሰባት ኤርትራ is a country ሃገር ተኮይና ከም ሃገር አክት ገበር ሌጋል ካውንስል አለው ኤርትራ ፎሬን ሚኒስትር ና ኤርትራ ሕጋዊ ካውንስል አለው አምባሳደራት አለው ኤርትራ አምባሳደራት ድማ ሕጋውያን ካውንስልስ አለው እንተደየለ ድማ እዚ ኩሉ ዲያስፖራ ዘሎ ሕጋዊ ክኢላ ደሎ ድማ ቮለንታሪ ክሰርሕ ይኽእል ስለምንታይ ኤርትራ ነዞም ጉዳያት እዚኣቶም ኣኪባ ሕጂ እውን ማይ ሓለፎን ኤርትራ ነዚ ነገር እዚ ዓቕሚ ናይ ሰባትን ፀጋታትን ዝውሕዳ እንድሕሪ ኮይኑ እዚ እውን ክግበር ኣለዎ ተባሂሉ ኣብቲ ማሕበረኩም ተዘሪቡ ወላ እውን እቲ ኬስ እናተዳለወ ደ ይፀንሕ ስለምንታይ ተጋሩ ብዝበርትዐ ቋንቋ ብኩሉ ሚድያታት ናይ ምዕራብ ተጠቂሞም ድማ ኤርትራ ሰሪቃትናዮም ዝብሉ ጭብጢ ዝበሃል የለን ኤርትራ ክትወስድ ከላ ክንደይ ወሲዳ ገይራ ዝብል ጭብጢ ዝረአ ነገር የለን ግን እቲ ዘረባ ግን ኣሎ ንትግራይ ዝዓበየ ገበን ዝፈፅመላ ብልፅግና ከሎ ንዑ ይከስዎን እዮም ዘሎ ስለምንታይ ኣጀንዳ ስለ ዝኾነ ንሕና ግን ጭቡጥ ዝኾነ ኩነታት ብዓለም ዝተፈለጠን ዝተዘርበሉን ጉዳይ ስለ ዘለና ስለምንታይ ናይዚኦም ኣማኢት ኣሽሓት ኤርትራውያን ንብረቶም ዝተዘርፈ እዚ እውን ከም ሕጋዊ ኬዝ መንግስቲ ኤርትራ ኣብ ሕጋዊ ባይታ ከቕርቦ ዘይከኣለ ወይ እውን ዝቐረበ እንተሎ ድማ ከጋግየ ክህሉ ስለ ዝኽእላነ ንገሩኒ ስለምንታይ እንታይ ዝብል ዘለኹ ንሳቶም ዝኸሰርዋ ነጥቢ ክኸሱና ኣብ ማሕበረሰብ ዓለም ክዛረቡ ኣብ መጋባእያታት ክዛረቡ ክጅምሩ ከለዉ ብርሃነ ልፍዓተይ ክንደይ ግዜ ወይ ካልኦት ተጋሩ ክብሉ ከለዉ ኣብዚ ይፅሕፉለ እዮም ኣነ እሶም ከምኡ ምግባሮም ኣይገርመንን እዩ ሓደ ክንረብሑ እዩ ትዛረብ ኣሜሪካ ንረብሓ እያ ትሰርሕ ቻይና ንረብሓ እያ ትሰርሕ ኢትዮጵያ ኣብይ ኣሕመድ እውን ንረብሑ እዩ ትሰርሕ ተጋሩ እውን ከምኡ ንረብሖም there's nothing wrong with that ንሕና ንረብሓና ክንዲ ምንታይ ርሕቀት ክንከይድ ንኽእል እዩ ትሕቶ እዚ ኣብዚኣ ኤርትራውያን ሓላፍነት ንወስደላ ኣለና and these are not things like I don't know ብኣክቲቪስትስ ክግበር ዘለዎ ኮይኑ ይስማዓንን እያ እዚ ንኤርትራ ክንዲ ዝፈተኻያ ፍተዋ መንግስቲ ክገብሮ ዘለዎ እዩ ቢካዝ ከም ኣክቲቪስት ኮይንካ ወይ ከም ሚድያ ፐርሶናሊቲ ኮይንካ ትገብሮ ነዚ ዳይሉት እዩ ዝገብሮ ነቲ ክሳብ ሕጋዊ ነገር ከተቕርቦ ከለካ መንግስቲ እዩ ከቕርቦ ዘለዎ ባህላ እያ ናተይ ርእቶ እዩ መንግስቲ ኤርትራ ግን ፀጋታት ዝውሕደቱ ኮይኑ ንዑታት ክሕግዙ ዝኽእሉ ወላ እውን ንዑ ካምፔይን ክንገብር ንኽእል ኢና ነዚታት ኢና ኣብኮት ሚድያ ዘለና መንግስቲ ኤርትራ ንዝገብሮ ዓቕታት ዝሓፅሮ ንዑ ንምሕጋዝ ኩሉ ኤርትራዊ ክሻመወሉ ዝኽእል እዩ ናተይ ርእቶ እዩ እዞም ሰባት እዚኣቶም ኣይኮነን ኣብ ልዕልና ዝፈፀምዎ ገበን ከም ሓንቲ ነገር ይርእይዎ ኣለውን ስለምንታይ ንሳቶም ሓሲቦም ዘይብሉ ክንብል ኣይንኽእል ኢና ቢካዝ ንሳቶም ወረድ ነቲ ናፅነትና ክድምስሱ እዮም ዘልዩ ዘለው ንሕና ግን ክንጥንቃቅ ክንከይል ኣለና ናትና ረብሓ ክንደፍኣሉ ክንከይል ኣለና ሕጂ ኣብ ካልእ ጉዳይ ክመለስ ኢና ለንቀነ ዝበሃል ዘሎ ጉዳይ ንምንታይ ዘምፃልኩም ዘለኹ ኣብዚ ሓንቲ ዘረባ ኣላ ብዙሓት ንኤርትራ ዝጥቀሙላ ዘለዎ ጉዳይ ማለት እዩ እዚኣ ስምዕዋ እስከ no this is not the one እዚኣ እያ ዘላ ኣብዚኣ በዚያ ንጀምር ኣፈወርቂ ቆራ ስጉምቲ ክውሰድ ፃውዒት ተቕሪበሎም ኣብ ሱዳን ይካየድ ዘሎ ኩናት ሕድሕድ ንምዝዛም መስመራት ቀረብ RSF ምፍታሕ ቀንዲ ፈላማይ ስጉምቲ ክኸውን ከም ዘሎ ፃውዒት ተቕሪቦም ኣብ ልዕሊ ሕቡራት ኢማራትስ ብቐጥታም ስጉምቲ ስዑድያ ክትወስድ ከም ዝተማሓፀነ ዘመላኽት ቃለ መሕትት ተዘርጊሖሎም ፕሬዚደንት ኤርትራ ኢሳያስ ኣፈወርቂ ኣብ ስዑድ ዓረብ ቀርኒ ኣፍሪቃ ቀይሕ ባሕርን ዝነበራ ናይ መሪሕነት ተራ ዳግማይ ክትመልሶም ፃውዒት ተቕሪበሎም ጋዜጣ ኣልጣየር ስዑድ ዓረብ ምስ ፕሬዚደንት ኤርትራ ኢሳያስ ኣፈወርቂ ኣብ ዘካየደ ቃለ መሕትት ኣብ ዞባ ብቁልጡፍ ዝግንፍል ዘሎ ጂኦፖለቲካዊ ለውጢ ዝዓበየን ኩናት ሱዳን ከምኡውን ንግስነት ስዑድ ዓረብ ኣብ ዳግማይ ምዕቃብን ፀጥታዊ መመዓራረይታት ስጉምታት ቀይሕ ባሕሪ ክትፃወቶም ተፅቢት ዝግበረላ ተራም ዳግማይ ክትመልስ ኣመልኪቶም እቲ ቃለ መጠይቕ ፕሬዚደንት ኢሳያስ ምስ ወራሲ ዓራት ስዑድ ዓረብ ኣሕመድ ቢን ሰልማን ድሕሪ ዝገብሮ ርክብ ኣብ ወጋሕታ ዝተኻየደ ኮይኑ ኣብ ውሽጢ እቲ ስዑድ ዓረብ ኣብ ኣፍሪቃ ዞባዊ ህላውኣ ንምሕባይን ኣብ ሓደ ካብቶም ካብ ዓለምና ዝበዝሖም ፅዑቃት ካውንሽለታት መራኽብ ባሕሪ ስትራቴጂካዊ ረብሓታት ንምሕላው እትገብሮ ዘላ ፃዕሪ ክትሓይል ተላብዮም ኢሳያስ ኣብ ኣስመራ ኣምባሳደር ስዑድ ዓረብ ኣብ ኣስመራ ሚሻል ኣሩቅም ኣብ ዝተሳተፎም ንልዕሊ 2 ሰዓት ዝወሰደ ዝርርብ ስዑድ ዓረብ ምስ ዓለማዊ ፖለቲካውን ቁጠባውን ክብደታታን ብዝመጣጥን መንገዲ ብዞባዊ ደረጃ ክትቕይሮ ከም ዘድልያ ኣስሚሩሎም ንሱ ዋላ እኳ ድሩት ስፍሓት እንተሃለወን ኣብ ቀርኒ ኣፍሪቃ ኣብ ስግር ቀይሕ ባሕሪ ዝያዳ ዝንቀሳቐሳ ንኣሽቱ ዞባውያን ሓይልታት ፅልዋ እናሰፍሐ ይኸይድ ከም ዘሎ እዮም ንስዑድ ዓረብ ኣጠንቂቕዋ ፕሬዚደንት ኤርትራ ምስ ወራሲ ዘውዲ ስዑድ ዓረብ ኣብ ዝገብሮ ዘተም ኣብ ሱዳን ናይ ግዳማዊ ምትእታው ዘስዕቦ ዘሎ ሓደጋታት ቀፃሊ ዋሕዚ ኣፅዋር ክራይ ሰራዊትን ከምኡውን ዝተወሰነ ሃገራት ነቲ ኩናት ነዳዲ ንምሃብ ዝፃወቱ ዘለዋ ግዳም ንሙሉእ ዞባ ከቢድ ፀጥታዊ ሓደጋ ዘስዕቡ ምዕባለታት ንምግላፅ ከም ዝወፈየ ድማ ኣረጋጊፆም ስዑድ ዓረብ ኣብ ቀርኒ ኣፍሪቃ ዘስዕቡ ምዕባለታት ብዝርዝር ገሊፅሎም ኣሎ ስዑድ ዓረብ ኣብ ቀርኒ ኣፍሪቃ ከም ትሪእዎ ዘለኹም ፕሬዚደንት ኤርትራ ንስዑድ ዓረብ ምስ ስዑድ ዓረብ ብዙሕ ብዛዕባ ሴኪሪቲ ጉዳይ ናይ ቀይሕ ባሕርን ቀርኒ ኣፍሪቃን ተዘራሪቡ ከም ዘሎ ርዱእ ኮይኑ መንግስቲ ኤርትራ እውን ብመንገዲ ሚኒስትር ሓበሬታ ሃገር ኤርትራ ኣቶ የማነ ገብረ መስቀል
ድሮ ብዛዕባ ሪጅናል ኩነታት ከም ተዛረቡን ተራ ናይ ስዑዲ ዓረብ ኣብ ዞባ ክዓቢ ከም ዘለዎን ዓብ ኣበርክቶ ክትገብር ከም ዘለዋን ኣትሪሩ ድሕሪ ምዝራቢ ይመስለኒ መራሒ ናይ ሱዳን ድሮ ናብ መራሒ ናይ ሰራዊት ሱዳን ጀነራል ዓብዱልፈታህ አልቡርሃን ናብ ስዑድያ ከይዱ ከም ዘሎ ይዝንገር ዘሎ ወይ ናብ ትጉዕዞ ከም ዘሎ ይዝንገር ዘሎ እዚ ተገይሩ ዘሎ ኢንተርቪው ከም ዝበሃል ዘሎ ማለት እዩ ብግልፂ ክንረኽባ ይከኣልና ኣለና ግን ብኤአይ ሰርች ኣብ ዝግበር ኩሉ ትክክል ከም ዘጋጠመ ይዝንገር ዘሎ ኣልጣያር ብዝበሃል ሚድያ ዝገበሮ ምዃኑ እዚ ከዓ ፕሬዚደንት ኢሳያስ ending the conflict and defeating the rapid support forces RSF begins with cutting off their supply line. ስለዚ ብሓፈሻ ኒ RSF ንኽስዕረቱ ኮንካ መጀመርያ እቲ ንዑ ዝውሃብ ዘሎ ሓገዛት መስመራት ክቁረፀሉ ዝኽእል መንገዲ ክግበር ክኽእል ኣለዎ ክብል ከሎ እዚ ድማ ዋላ እውን ኣሜሪካ ብትገብሮ ዘላ እገዳ ኣብ ልዕሊ እቲ ናይ ኮሎምቢያውያን ዝግበር ዘሎ ዕሱባት ካብ ኮሎምቢያ ዝመፁ ዝነበሩ እገዳ ውሪድና ክብሉ ከለዉ ገለ ክፋል ናይቲ RSF ጠጠው ንምባል ዝግበር ዘሎ ኮይኑ ይስማዓኒ ስለዚ again እቲ ኩነታት ትጠናነገን ዝተኣሳሰረ ምዃኑ ግማት የድሊ ናይ ኤርትራ መራሒ ከምዚ ዓይነት ስጉምቲ ምውሳዱ ድማ በብዛሓት ዝተፈላለየ ትርጉም ከም ዝውሃቦ ምግንዛብ the drones and the drone attacks, the missiles, it's not only confined to Delanj, as the news says and as the report says, but also according to our sources, Karugli also faced some difficult time today with several drone attacks in several neighborhoods that led to several casualties. It's unknown yet how many casualties in Delanj, but authorities are ከም ንሪኦ ዘለና እዚ እቲ RSF ብዙሕ መጥቃዕትታት ይቕፅል ከም ዘሎ ይዝንገር ዘሎ መጥቃዕትታት ናቱ እናሓየለ ይኸይድ ከም ዘሎን ብድሮናቱን ብካልእ እንኮላይ ናይ UN ኣባላት ከም ዝሃረመን እቶም ናይ UN ሬሳታቶም እውን ባንግላዴሻዊ መበቆል ዘለዎም ናይ UN ኣብቲ ኮርዶፋን ዝበሃል ዝነበረ ናይ ዓቃብ ሰላም ናይ UN እውን ተሃሪሙ ከም ዘሎን ስለዚ ኩሉ ዓይነት ገሰታት እናተፈፀመ ዝኾነ ይኹን ሓይሊ ዝኾነ ይኹን ለውጢ ክመፅእ ኣይከኣለን ኣሜሪካ ብተደጋጋሚ ተሪር ዝኾነ ምሕፅንታት ትገብር ከም ዘላ ንርኢ ኣለና ግን what is this bringing ማለት ብሕጂ ክመፅእ ዝኽእል ፀቕጢ ኢና ንርኢ ዘለና leadership there say stop it. There needs to be that kind, in my opinion. I mean, Marco Rubio is a tremendous Secretary of State, but go to that next level and say, that's it. Delay is denial. More people will die tomorrow, next day, if this isn't done right away. So my hope is that we will get ከም ትሪእዎ ዘለኹም እቲ ፀቕጢ ብፖለቲካ ናይ ኣሜሪካ ዘድሊ ፀቕጢ ዝግበር ዘሎ ስለዚ ፕሬዚደንት ሃገር ኤርትራ ዝብሎ ዘሎ ኣብ ልዕሊ RSF ስጉምቲ ክውሰድ ክኽእል ኣሎ ንዑ ዝሕግዝ ዘሎ ሓይልታት ክብተኹ ክኽእሉ ኣለዎም ጠጠው ክበሃል ክኽእል ኣሎ ስዑድያ ድማ ዓብ ኣበርክቶ ክትገብር ክትክእል ኣለዋ ናው እዚ ክንዛረብ ከለና ኣብ ካልእ ግዜ ከምፃልኩም እየ ሳተላይት ኢሜጅስ ከም ዘርእዮ ዘሎ ኣብ ፖርት ሱዳን ካብ ግብፂ ዝብገሳን ካብ ቱርኪ ዝብገሳን ነፈርቲ ናይ ፅዕነት ናይ ሎጂስቲክስ ናይ ኣፅዋር ብብዝሒ ይኣትዋ ከም ዘለዋ ዝገልፅ ሓበሬታ ርኢና ኣለና ከምኡ ድማ ንኣዲስ ኣበባ ካብ ኢማራት ብብዝሒ ናይ ነፈርቲ ሰን ናይ ኣፅዋር ዝመስላ ናብ ኣዲስ ኣበባ ይኣትዋ ከም ዘለዋ ይዝንገር ዘሎ ስለዚ ብዙሕ ናይ ኣፅዋር ምንቅስቃሳት ንርኢ ኣለና ኩሎም ሓይልታት ነናቶም ወገን ይሕይሉ ከም ዘለዉ ዝገልፅ ሓበሬታ እዩ ዝወፅእ ዘሎ ስለዚ ናይ ጠጠው ምባል መንፈስ ከምዘየለ ኣብ ከምዚ መድረክ ኣብ ዘለናሉ ግዜ ድማ ካልእ ምስኡ ዝተሓሓዝ ሎሚ ዝተረኣየ ማለት እዩ ናይ ኣልቡርሃን ናብ ስዑድያ ይኸይድ ከም ዘሎ እዩ ዝንገር ዘሎ ስለዚ ፕሬዚደንት ሃገር ኤርትራ ኣብ ስዑድያ ፀኒሑ ናብ ኤርትራ ክምለስ ከሎ ናይ ስዑድያ ድማ ናይ ሱዳን ኣልቡርሃን ድማ ናብኡ ክኸይድ ምዃኑ እዩ ዝንገር ዘሎ ስለዚ ኣጋይን እቲ ኩናት ይቕፅል ኣብ ዘለወሉ ስዑድያ ነቲ ኩናት ጠጠው ንምባል ክትገብሮ ትኽእል ኩሉ ዓይነት ሽምግልና ዲ ክኸውን ተፅዕኖ መፍጣር ዲ ክኸውን ደገፍ ዲ ክኸውን ኣብ ኩሉ መዳይ ክትተሓባበር ከም ትኽእል እሞ ነቲ ጉዳይ ኣብ ምውዳእ ድማ ዓብ ግደ ክትፃወት ከም ዘለዋ ፕሬዚደንት ሃገር ኤርትራ ብተደጋጋሚ ነቲ መራሒ ናይ ስዑድያ መሓመድ ቢን ሰልማን ኣትሪሩን ኣፅኒዑን ተዘራሪብዎ ኣሎ ስለዚ ነዚ ኩነታት እዚ ድማ ናበይ ገፁ ክበፅሕ እዩ እንታይ ክኸውን ኣብ መወዳእታ እንታይ ዓይነት መፍትሒ ክመፀ ይኽእል ክንርኢ ኢና ኤርትራ ግን ኣብዚ ጉዳይ እዚ ካብ ግዜ ናብ ግዜ መመሊሳ እናኣተወት እያ ትኸይድ ዘላ ካብኡ ቀፂልና ናይ ሱዳን ጉዳይ ከምዚ ኢሉ እናቐፀሎ ከሎ ብዙሓት ሓይልታት እቲ ካልእ ድማ እዚ ናይ ኣልጀርስ ድማ ንኺድ In 25 years since the Algiers Agreement, this landmark treaty helped end the border conflict between Ethiopia and Eritrea that lasted from 1989 to 2000. Between 70,000 and 80,000 people died during that war on both sides. Eritrea had seceded from Ethiopia just a few years earlier. On Friday, the day of the ከም ትሪእዎ ዘለኹም እዚ ጉዳይ ብዩኤን ዝመፀ ድማ ኣብ ሚድያ ሜይንስትሪም ሚድያ
ከም ሓደ ዓቢ ኣዛራባ ርእሲ ኮይኑ ኣሎ ንስ ድማ መጀመርያ እቲ ንዓና ኣገዳሲ እቲ UN ንጹር ዝኾነ መግለፂ መሃቡ እዩ እዚ ትሪእዎ ዘለኹም And today marks the 20 ni መበል 25 ዓመት ውዕል አልጀርስ ካብ ዝፍረም ስለዚ መበል 23 ዓመት ድማ ውሳነ ብይን ካብ ዝወሃብ ማለት እዩ እዚ ጉዳይ እዚ ብዙሓት ኤርትራውያን ጽሕፍኩም ላይ ኣለኹም ስለምንታይ መንግስቲ ኤርትራ ኣትሪሩ ብዛዕባ እዚ ዘይዛረብ እዚ ውሳነ እዚ ኣትሪሩ ክዛረበሉ ዘይፍትን ገለ ዝበልኩም ኣለኹም ኣነ ከም ዝረኽቦ ኣቶ ቢንያም በርሄ ኣምባሳደር ኤርትራ ኣብ ኢትዮጵያ ዘሎ ቻርጅ ዲ ኣፌር ናይ ኤርትራ ኢትዮጵያ ብተደጋጋሚ ኣብ ሶሻል ሚዲያ ፖስት ዝገብሮ ዘሎ ብርግጽ ኣቶ የማነ ገብረ መስቀል እውን ንውዕል አልጀርስን ኩነታቱን ኣነፂሩ ደጊሙ ኣብቲ መዓልቲ ትልክዕ ከምዚ ናይ UN ክዛረብ ከሎ ከምኡውን ካልኦት ትካላት ናይ ኤውሮጳዊ ሕብረት ከምኡውን እዚኦም ኩሎም ትካላት መንስማዕዮም ድሕሪኡ ሕብረት ኣፍሪካ እንታይ ኢሉ ኣሎ ክንርኢና ኤርትራን ላዕላውነትን ክከባበራ ሕብረት ኣውሮፓን ወሰንቲ ሃገራትን ጻውዒት ተቕሪበን ኣሎም ሕብረት ኣውሮፓን ጉጅለ መሻርክቲ ሃገራትን እቲ ኣብ መንጎ ክልቲአን ጎረባብቲ ሃገራት ኢትዮጵያን ኤርትራን ኣብ 1998 ክሳብ 2000 ቋጽር ኣውሮፓውያን ዝተኻየደም ኩናት ዶብ ብወግዒ ዘብቅዐ ስምምዕነት መበል 25 ዓመት ስምምዕነት ኣልጀርስ ኣብ ዘጽለሉ ዘሎ እዋን ኣብ ዝምድናታት ኢትዮጵያን ኤርትራን ላዕላውነትን ግዛእታዊ ሓድነትን ክከባበራ ጻውዒታት ኣሐዲሶም ኣሎም ሕብረት ኣውሮፓ ኢትዮጵያን ዝወሰነ ዶብ ሕጂ ከም ድራናዮ እቲ ኩነታት ብብዙሓት ሃገራት ብተደጋጋሚ ክወፅእ ጸኒዑን ኣሎን ዝኻንታዩ ኤርትራ በይና ከም ዘይኮነትን ብዙሓት ሃገራት ኣብ ጎኒ ኤርትራ ደው ኢሎም ንኢትዮጵያ ትገብርዮ ዘለኺ ጌጋዩ ሕጊ ትጥሕስብ ስለ ዘለኺ መንገድኹም ክትቅይሩ ኣለኩም ዝብል ንጹር ዝኾነ መግለፂ ኢና ንርኢ ዘለና ኤርትራ ድማ ዲፕሎማቲካሊ ስዒራ እያ ኣብዚ ኤርትራ ስዒራ ኣላ ስለምንታይ ኤርትራ ልኡላውነት ናታይ ክኽበር ከም ዘለዎን ግዛእታዊ ሓድነት ናይ ኤርትራ ክኽበር ከም ዘለዎን እያ ክትዛረብ ጸኒሓ ስለዚ እቲ ነቲ ልኡላውነት ክትሕዝ ዝሓስብ ዝነበረ ሓይሊ ስቶፕ ተባሂሉ ኣሎ ስቶፕ ልኡላውነትን ግዛእታዊ ሓድነትን ናይ ዝኾነት ሃገር ክድፈር ኣይነፍቅድን ኢና ኢሎም ኣለዉ ስለዚ ኩሉ እቲ ዓለም ምሳና እያ ዘላ ኢትዮጵያ ምሳና እያ ዘላ ኣሜሪካ ምሳና እያ ዘላ ዶ ጀንዕፍሪት ምሳና እያ ዘላ ዝበሃል ዝነበረ ምናልባት ብድሕሪ መጋረጃ ተደይ ኮይኑ ኦፊሻሊ ደገ ወፅዩ ነቲ ናቶ ኣካይዳ ክሕግዞ ዝደሊ ከምዘየለይ ነሪና ናይ ኤርትራ ዓወት ድማ ኣብዚ ተራእዩ ዘሎ ሕጂ እዚ ከምዚ ኢሉ እናሃለወ ሓደ ትካል ፀጥ ኢሉ ነይሩ ክሳብ ሕጂ ቀዳማይ ክብል ዝግብኦ ድማ ንሱ ነይሩ መን ይስኸ ሕብረት ኣፍሪካ ኣበይ ኸ ዘሎ ኣዲስ ኣበባ ሕብረት ኣፍሪካ ውዕል አልጀርስ ክትግበር ከም ዘለዎ ክዛረብን ምክንያት ተጠቂሙ ወላ እውን ፍሪ ካብ ኢትዮጵያ እንተለዎ ምክንያት ተጠቂሙ ቀዳማይ ክዛረብ ዝግብኦ እሱ ነይሩ እንታይ ግን ገይሩ ድሕሪ ኩሎም ተሪፉ ድሕሪ ኩሎም ግን ጸቕጢ ስለ ዝመፀ ይመስለኒ ድሮ መግለፂ ኣውፅኡ ኣሎ ናይ ብሓቂ ዘሕዝነካ ዋይ ኦን ኤርት ብዛዕባ ናይ ዘየለ ኩነታት ንጎሆ ምሸት እናተዛረበ ከሎ ሓደ ኣገዳሲ ምዕራፍ እሙኻ ሴንሲቲቭ ዓሰብ ናትናያ ታሪኻዊ ስሕተት ተፈፂሙ ኤርትራ ነፃነታ ክትወስድ ከላ መንፈሪም ላይ ንፈልጥን ኢና ብዛዕባ ሕቶ ኣለና ንዝብል ዘሎ ኤሊት ኩናት ክንጅምር ኢና ንዳሎ ኢና ዘለና ውሽጣዊ ኩናት ሒዝና ዘሎ እምበር ናብ ኤርትራ ኢና ክንዋጋእ እንደል ዘለና ሓገዝ ናይ ኩስቶ ኣለና ናበለ ንጎ ምሸትን ዝዛረብ ዘሎ ኣብኡ ከላ ኮፍ ኢልካ ከለኻ ወላ እውን ሽፋን ናይ ዝውዕል ፕሪቶርያ ውዕል ናይ አልጀርስ ተጠቂምካ መግለፂ ዘይመውፃእ ዘሕፍር እዩ ነይሩ እንተኾነ ሕጂ እውን ቅንዕና ዘለዎን ካብ ቅኑዕ ሓሳብ ዝተበገሰን ኮይና ይስማዓንን እዩ ከም ትሪእዎ ዘለኹም ግን በዚ ኣጋጣሚ እዚ በበል 25 ዓመት ክልቲአን ሃገራት ልኡላውነት ከኽብራ ከም ዘለወን እዩ ዝነግር ዘሎ ሕብረት ኣፍሪካ ድማ reiterates ኣብ ታሕቲ ማለት ተሪእኹም readiness for the commission to support both sides and the wider region in advancing peace development and cross-border cooperation ስለዚ ሕብረት ኣፍሪካ ንክልቲአን ሃገራት ብሓደ ንክረዳዳእሉ ዝኽእላ ዝርርብ ድዩ ካልእ ነገር ንክግበር ከተባብዕ ከም ዝኽእል እዩ ዝነግር ዘሎ ብዝኾነ ንሕና እንደልዮ ዘለና ካባኻ ኣትሪርካ we mark this anniversary the chairperson calls upon as we mark okay እንታይ ዝብል ዘሎ their commitment to the spirit of Algiers agreement and to embrace dialogue good neighborliness as the best path to durable good again ولا ሓንቲ jargon እዩ ዝብል ዘሎ the stability of the region as again ከም ንሪኦ ዘለና ወላ እውን ነቲ ክበሃል ከሎ ኤርትራ ልኡላዊ መሬታን ባሕራን ሒዛ ኣላ ኤርትራ ወደባታ ምስ ኢትዮጵያ ክሰርሕ ትደልዳ ኣይደልን ግዴታ ኣይኮነ ምርጫ እዩ ኤርትራ ድማ ኮንዲሽንስ ኣለዋ እዝን እየ ዝደላ ኣነ ኣብቲ ደገ ባሕር ናተይ ክህብ ክትብል መሰላ እዩ ብሓይሊ ገዲድካ ክትገብራ ይትኽእልኒ ኢኻ ስለዚ ሕብረት ኣፍሪካ ናይ ብሓቂ ሼምፉል ኦርጋናይዜሽን ናይ ብሓቂ ዝሕፍር እዩ እዚ ግን እንታይ ዘርእየካ ብተደጋጋሚ ኤርትራ ካብ ኢጋድ ምውፅኣ ምናልባት
ቁጥዕ ዲ ገይሩሎም ኣይፈልጥን ቦገን ኢትዮጵያ ግን ግጭፍ ዝኾነ ፕሮፓጋንዳ እዮም ክጥቀሙ ጀሚሮም ዘለዉ መጀመርያ ካብ ጅቡቲ ዝመጽ ሓበሬታ ስሙ ኤርትራ ከም ዝሓዘነት ገሊጻ ጅቡቲ ኣብ ዝሃቦት መግለጺ ኤርትራ ካብ ኢጋድ ምውፃእ ሓዚነ ክትብል ገሊጻ ሚኒስትር ጉዳያት ወፃኢ ጅቡቲ ኣብ ዘውፅኦ መግለጺ ከም መቐመጢ ዋና ቤት ጽሕፈት ኢጋድ ኤርትራ ካብቲ ትካል ክትወፅእ ምውሳና ላዕላውነታ እኳ እንትኾነ ግን ድማ ሓዚነ እየ ብምባል ገሊጾሎም ኣስዒቡ እንትኾነ ግን ሓደ ኣባል ካብቲ ትካል ክስሕብ ምውሳኑ ይሕዝነና እዩ ኤርትራ ካብዚ ዞባዊ ውዳበ ክትወፅእ ምውሳና ግን ልዑል ጽልዋ ኣለዎ እዩ ክትብል ጅቡቲ ገሊጻላ ብተወሳኺ ኤርትራ ኣብ ቀረባዋን ካብ ኢጋድ ከም ዝወፀትን ኣብቲ ዓመታት ዘይነበረቶ ትካል ዳግማይ ከም ዝፀመረትን ብወለንተና ናብቲ ትካል ምምላሳውን እቲ ጸብጻብ ኣዘኻኺሮም ጅቡቲ ምስ ኩለን ኣባል ሃገራት ኢጋድ ክትሰርሕ ቆሪፃ ከም ዘላ ዝገለጸ መግለጺ መንግስቲ ጅቡቲ ኢጋድ ኣብ መንጎ ሃገራት ናይ ምትሕባር መድረኽ ኣብ ከም ትሪእዎ ዘለኹም ኢጋድ ፕሬዚደንትነት ናይቲ ሃገር ብሃገር ደረጃ ኢጋድ እያ ጅቡቲ እያ ዘላ ፕሬዚደንት ስለዚ ብኸመይ እዮም እቶም መግለፂ ዘውፅኡ ዘለዉ ብሓፈሻ እዚ ጉዳይ እዚ ብብዙሕ መንገዲ ብፍላይ በቲ ናይ ብልፅግና ካድረታት ከም ዓወት እዮም ሪኦም ኤርትራ ካብ ኢጋድ ምውፃኣ ከም ኣጀንዳ ክጥቀሙሉ ከም ዝፍትኑ ዘለዉ ኢና ንርኢ ዘለና Politics, not pressure. Why Eritrea's IGAD exit lands now. Eritrea quit IGAD this week, for the second time saying the regional bloc has drifted from its purpose and no longer serves Eritrea's national interest. In this statement, Eritrea's foreign ministry said IGAD has forfeited its legal mandate and offers no meaningful strategic benefit, arguing the organization has failed to contribute to regional stability. IGAD says despite Eritrea reactivating its membership in June 2023, it has not participated in IGAD meetings. እጂ ብወገን ኤርትራ እቲ ኢጋድ ዝበሃል ዘድሊ ኣበርክቶ ስለ ዘይገበረ ኤርትራ ትገድፎ ደላ ምክንያቱ ኣብቲ ዞባዊ እቲ ኢጋድ እቲ ዘለዎ ዕላማታት ኣብ ምትግባር ድኹም ምዃኑ እዩ ኤርትራ ትነቅፍ ዘላ ብግምጣሉ እሳቶም እንታይ እዮም ዝብሉ ዘለዉ ኤርትራ አክቲቭሊ ፓርቲሲፔት ትገብር ኣይነበረትን ኣብኡ ኦልሬዲ ስለዚ ዋላ እኳ ሕጂ ወፂአን ተበለት ብቐደማ ግን ወፂኣ ነይራ ዘስምዕ ዘረባ ኢና ንሰምዕ ዘለና Open push for reliable access to the Red Sea. Ethiopian officials have framed sea access as a strategic and economic. ሕጂ ኤርትራ ብዙሕ ምክንያታት እንዲ ዘለዋ ንኢጋድ ክትገድፎ ግን ካብ ኢጋድ ምውፃኣ ኣቐዲማ ነቲ ፕሮቶኮል ክትክተሎ ነይርዋ ዝብሉ ኤርትራውያን ብብዝሒ ፅሒፎም እዮም ንኣብነት ቅድሚ ካብ ሓደ ትካል ምእላይካ እንታይ ካ ክትገብር ዘለካ ዝብሉ ፅርየ ኣለኹ ኣቐዲማ ኤርትራ ኮምፕሌን ክትገብር ነይርዋ ነቲ ምክንያታት ዝሃበታ ኣቐዲማ ሓንቲ ፅሕፍቲ ፅሒፋ ብኢጋድ መንገዱ ክቕይር ሓሳብ ነቕርብ ብምባል ጽሕፍቲ ካጸነካ ድሕሪኡ እንተገደፍካዮ እቲ ዘቕረብኮ ኮንዲሽን ስለዘይ ተማላለየ ክትብል ትኽእል ግን እቲ ኤርትራ ዝገበረቶ ብትክክል ቁርብ ጉድለት ተራእይዎ እዩ ዝብሉ ርየ ኣለኹም ኤርትራ ግን ከምቲ ኣብ ኢጋድ ብመሰረቱ እውን ክምለስ ኢና ክንዕዘበ ኢና ኢላ ነይራ ስለዚ እቲ ትዕዝብትናታ ስለዘይ ሰመረላ ወይ እውን እቲ ኣብቲ ትዕዝብትናታ እቲ ሳቱ ደልዮ ረብሓታት ስለዘይ ተራእየ ክትገድፈ ኺኢላ እዚ ድማ ነፍሱ ዝኻለ ኣዘራራቢ ኢትዮጵያውያን ግን እንታይ ዝብሉ ዘለዉ ምስ ግብፂ ዘለዎም ዝምድናታት ኣብቲ ሬድሲ ፎረም ገጾም ስለ ዝኸዱ ዘለዉ ናይ ኣፍሪካ ብፍላይ ኢጋድ ንኢትዮጵያ ዘርብሕ ትካል ስለ ዝነበረ ንኢትዮጵያ ፅልዋናታ ንምጉዳል ንምህሳይ ዝገበረቶ ይስጉምቲ እዚ ግብፂ ድማ ብድሕሪ መጋረጃ ኣላ ዝብል ክሲ ንሰምዕ ኣለና ብዝኾነ whatever they say who cares እስራኤል ካ ክትሓልፎ ምክንያቱ ኤርትራ ናታ ረብሓ ኣለዋ ናታ ኣካይዳ ኣለዋ and we shouldn't be bothered ስለምንታይ ከምኡ ኮይኑ እንታይ ኮይኑ እንታይ በሉ እንታይ ኮኑ ዝብልዎ ንዕኦም ዝምልከት ጥራይ ዝኸውን ዝኽእል ካልኦት ድማ ንኤርትራ ኣካይዳ ንኤርትራ ብተደጋጋሚ ኣናላይዝ ክገብርዎ ናብ ስዑድያ ዝኸደቶ Saudi Arabia talks spotlight Red Sea cooperation as regional geopolitics shift. President Isaias Afwerki has returned to Eritrea after concluding a 4-day official visit to Saudi Arabia, a trip that Eritrean officials have described as both productive and strategically significant. The visit, which included high-level political discussions and technical ዓብዪ ኣቓልቦ ረኺቡ ዘሎ መገሻ ናይ ፕሬዚደንት ኢሳያስ ድማ ብዙሕ ይተዛረቦም ዘሎ ነዞም ኢትዮጵያውያን ኤሊት ማለት እዩ ገሊኦም ከቆናጽብዎ ገሊኦም ከዳኽሙ ኢትዮጵያ ላይ ሴራ እየጎነጎነ ነው ባለፈው ከነሸበጡ ሱዳን ነበር አሁን ከነ አቡጀዴው ሳውዲ ገብቷል ሸበጡን አስጥሎት እያስወጡት ነው ድሮ እንዲያሽከረከርም ነበር ናይ ፕሬዚደንት ኢሳያስ ናብ ስዑድያ ምኻዱ ምስ ስዑድያ ዝገበሮ ኣመና ያቆጥዕዎም ዘሎ and we can see this
أبزون سمعوهم وقائية ضد الطموحات العسكرية الإثيوبية وضمان السيادة الإريترية وخد بالك من النقطة دي ሌላው እንደዚሁ ለኤርትራ የአሰብ ወደብ ላይ ማንም መጥቶ ክሌም እንዳያደርግ ወይም እንዳይጠይቅ በር መዝጊያም ይሆናታል ነው የሚለው። በቃ አሁንማ አለችበት ሳውዲያ እንዳልሰጣችሁ ምን ላደርግ የምትልበት ምክንያት ታገኛለች። ብሓፈሻ ከም ትሪእዎ ዘለኹም ኤርትራ ዝገበረቶ ኣብ ስዑድያ ببزح من قدين إثيوبياويان نيرفس قبروميو مغنياتو سعودية مس أمريكا زلوا زمدنا يري ولو جبت مس أمريكا تخدو زلا يري ولو سلازي إيرترا إثيوبيا أبي أحمد كأن زدليا زنبرة كادرتاتهم بلتقنا زلي وزنبر إيرترا مس أمريكا زلوا زمدنا كم زي مو إيرترا أجدان سقطن كم زي مسألة مقبار يوم زي نيرو انتخونه إيرترا مستن كاتها مس أمريكا زمدنا كي كبرت مستن مس أمريكا صبوا زمدنا وكلتنا خنا زمت أزلوا تبغ زخنا زمدنا حبراو شركنتن إتي شركنت دمان أمريكاون نايت الزوباوت تحت دليو زلا كوحز زخل بمخانو إيرترا صبغ زخنا بوزيشن جيراس لزلا أزيوم يوم حزينهم زلوا كلا يتعصب يلوم أقدم ممكن مجزيو زوج أجندة دما مليسوس أقام كينوام إيرترا بزح من قدي نتي بأبن ببلتقنا استبقى سقوس ولا ونا وشتم زنبر انتخونه ولا ون زيا نقول يوم تنقل إليك زاربا زلني ولا ون تي إيرترا ناس أخذ كونا الله ورباتنا إيرترا بسلام تراينا هم تقوم له زبلو اللي تنا إثيوبيا أبي أحمد زبلو حسب سلامتين عسب الكا ويون نبحري الكا زربا جمير كا يكونوا زبلو بو يكونوا زقامو أبز حجي أبزي قبو جزينا زربا وتي ويام زبلو زلو إثيوبيا لومي أيكونا نبي إيرترا خيرات وريرا دي على مينا كتركب ني إثيوبيا كم هاجر دو كتب له أبزي تخلو درجة هذا جنيا زربا بمجمر أبكال جزية إيرترا دخيمة سلزلا بقطبة تدخيمة سلزلا حزبنا وحده وحديو قال ما لازبلو أبا حنقولهم زلو زربا إذن أجرات إذا كنتك أملون نخلي أنا مجمر يعجبني إثيوبيا حدنتنا إثيوبيا سلام رجعت مسو حسنا تأجندا شوينا كنتك أملاني يرنا يوم زبلو على الدوتوكا أو يلو موسى زاربويزي سلازي أبي أحمد نحنا صبغ نجار يجيرولنا أجندا زنبرة أبزي جزيو نسون السلطان قبل أبزي جزيو بموسى بعالم درجة تنسلو خركب كيلو نسو إيرترا دما بعالم درجة تقبلنتن دقفن كتركب كيلا بو منصر دما إيرترا شركة تاتا أبزبلس من قد ديلس كيرا كتحيي له يقبا أنا ناتيس أو عدما دقيمة دقاقيمة بريزنت هاجر إيرترا حدا قد سديل كقبرو لزخل من قد كنرل لنا if not today I don't think تحرجي إذا قاط أميتات كمزي إدلات كقاط منا مغنياتو سعودية بإمارات أزيات جناني قايا زلا أبليبيا سبوغيرة هرما زلا إمارات نبتي دركوخيت جزاء متيات الله ديستابيلايز كجبراون تخلو خلو خلي سلازي إذا بز خينو خلو أب السودان دمار بحثات تخسر الله نابير تراجعهم زجبرو زلو تبغى دمان ريالنا سلازي سعودية نايقد نايك عباري security قبل التنت هاتهم كرجع قصون تحرو خينهم نايقد مسير تراك صار لهم سلازي ترا نزل situation زي لوك جيرا على قداسي كنت أباوك قدام النت كنت أباو شركنت توسع خدم أنا security كم زي تبي عند فرهو زلو فتفضل بلوم زلو كم security ديل جرا تعزياتو إيرتراويان كون العالم الدولي نجر كلني سلازي تسفان قبر بريزنت هاجر إيرترا كمون politician ياتنا إيرترا كم زي إيرتراويان نبوغو كم قبرنا أوعيتنا تنايو كم زي قد محجي مجاشات تفتيمو بزح تسفاتات عن ولا حنت زي قات ما بايتا كم كون جناي دلني يعني تمنيتكم يكونن I know بزحات إيرتراويان مزناتي حسب تسمع معهم قال أقول له نت حسب ناتنا زي دقفوا جن ريتهم ينقبلين نسون سبات كلهم حال عين تريتو كلهم ما يكلني The USA really going to invade Venezuela on December 20th? Many people think something big is coming, and here's why this date matters so much. Trump must release important files on December 20th by law, but if he starts a military operation in Venezuela, he gets special wartime powers. These powers let him delay the release for many months, just like delays he has used before to buy more time. So why are the US and Venezuela still negotiating? Why would Maduro want to leave quietly? We saw the same pattern with Iran in June. The US talked with them, and then a sudden strike happened. Now similar talks are happening with Venezuela, which makes the situation even more interesting. انتاينا نسمى زلنا أبزين قربا معلتات دونالد ترامب ناب فنزويلا زقبرو نجر ناب سقم تقيرو كم زخلي زنجر زلو نسدما أبزي قربا معلتات أب زعبا زقو دايزي قلوز إنات كباي كالن على كساب حجي يوم زبلو زلو كساب حجي زخونه يكون قلوز زخونه حبريتا كباي كالن على سلزي لات إسرا
ወርሓ 12 ሓበሬታ ነቲ ኮንግረስ ወይ እውን ሰነድ ክህብ ስለ ዘለዎ ቅድሚኡ ግን ኩናት ወይ መጥቃዕቲ ተጀሚሩ ሽፋን ክኾነ ይኽእል እዩ ስለዚ ናይ ሰዓታትን ናይ መዓልታትን ጉዳይ ከም ዝኾነን ስጉምቲ ንኽወስድ ተበግሶታት ፃቕጢ ከም ዘለዎ ዝንገር ዘሎ ብሓፈሻ ኣብዚ እዋን እዚ ንቬኔዙዌላ ዝግበር ዘሎ ናይ ድራግ ይኹን ናይ ገለ ዝበሃል ሓሶት ምዃኑን ስርዓት ንምቕያርን ነዳድን ፀጋታት ናይ ቬኔዙዌላ ንምዝማትን ከም ዝኾነ ክሊር ኮይኑ ኣሎ ከምኡ ከሎ ግን ብሕሚሉ ዝዛረብ የለን ኣንጻር ኣሜሪካ ትጋገዩ ኣለኹም ዝብል የለን ስለዚ ኣሜሪካ ከተጥፋእካ ወይ ክትሰርቃካ ክትብገስ ከላ ዘጣቅዑ ብዙሓት እዮም እቶም ወላ እውን በዓል ቻይና እንትኾኑ ግን ብዓቢ ደረጃ ክቃወሙን ተቃወሞም ከስምዑ ትሰምዕን ኢኻ ኣብ ካልኦት ሕምትሕም ትርለኻ ቁሩብ ክሕግዝዎ ይፍትኑ ንቬኔዙዌላ but at the end of the day of 2025 ቻይና ይኹን ራሻ ንናይ ኣሜሪካ ኣካይዳ ክቃወሙ ዓቕሚ ከም ዘይብሎም ወይ እውን ድልውነት ከም ዘይብሎም ኢና ንርኢ ዘለና ስለምንታይ ኣሜሪካ ናይ ኩናት ሃገር እዩ ብኩናት ዝነብር ሃገር እዩ ብዝምታን ካልእን ዝነብር እዩ ብግምጣሉ በዓል ቻይና ኣብ ከምኡ ደረጃ ይበፅሑና ኣለዉ ዋላካ ብቁጠባ ሓያላት ናኾኑ ይመፁ ተለዉ ንኣሜሪካ ኣብ ዓዶም ተዘይኮይኑ ኣብ ርሑቕ ቦታ ኮንፍሮንት ክገብርዋ ድልውነት የብሎምን and why should they I mean ቻይና ኣሜሪካ ኣብ ኩናትን ዕግርግርን ትእቶ ዋላ እውን ካልኦት ይሃሰዩ እምበረይ ንዓናሲ ኣሜሪካ ኣብ ኩናት ጥራይ ትንበረልና ዝብል ሓሳብ ዘለዎም እዩ ኣብ ነፍሶም ከይመፅኦም ጥራዮም ዝደላደሉ ደለዉ ኩሉ እዚ ንሪዮ ዘለና ድማ ኣሜሪካ ንቬኔዙዌላ ክትገብሮ ትኽእል ኩነታት ካብ ግዜ ናብ ግዜ ንፁር እናኾነ ይመፅእ ከም ዘለዎን ናይ ብሓቂ ዘሕዝን ኩነታት ከጋጥም ከም ዝኽእል ብዙሓት ክኢላታት ይዛረቡ ኣለዉ ናይ ኣሜሪካ ኣካይዳ ግን it's a very very special right now ብፍላይ ምርጫ ንዘካይዱ ሃገራት ትገብሮም ዘላ ብፍላይ ኣብ ላቲን ኣሜሪካ ናይ ብሓቂ ዓቢ ስጉምቲ ትወስድ ከም ዘላን ዓቢ ለውጢ ትገብር ከም ዘላን እዩ ዝርአ እዚኣ ሕጂ ስምዕዋ ምንታን ክትርዳኣና ኣብዚ እዋን እዚ is Chile's most right-wing politician since Augusto Pinochet. Jose Antonio Cast's father was a member of the Nazi Party during World War II. He's promising Chileans he'll crack down on crime and... ከም ትሪእዎ ዘለኹም እዚ ድማ ቺለ ዝበሃል ሃገር እዩ ምርጫ ተገይሩ የማናይ ክንፊ ምስ ናዚ ርክብ ዘለዎ ኣብ ሓጉታቱን ወላ ከምዚ ኣኽረርቲ የማናይ ክንፊ ዝመርሕ ፖለቲከኛ ተመሪፁ ኣሎ ብዓብዩ ልክዕ ከምቲ ኣብ ኣርጀንቲና ዝተመረፀ ኣሜሪካ ከም ድሌት ክግበሪ ንቻይና ንካልኦት ሃገራትን ካብ ዓድና ውፁ ዝብሉ ከምኡ ዓይነት ድማ ኣብ ቺለ ተመሳሳሊ ኣብ ኤልሳልቫዶር ኣብ ኤኳዶር ኣብ ላቲን ኣሜሪካ ሓደ ብሓደ ዶናልድ ትራምፕ ዝደልዮ ጥራይ ስልጣን ክመፅእ ኣለዎ ሓደ ብሓደ ኣብ ብራዚል እቲ ንዓታቶም ዝድግፍ ዝነበረ ምስ ተሳዕረ ክሳብ ሕጂ ነቲ ተመፂኡ ዘሎ ተመሪፁ ዘሎ ድከቱ የፅግብዎ ኣሎ ብእገዳን ብታሪፍን መገለን ስለዚ ረጂም ቼንጅ ከም ፖሊሲ ፍሬሽ ኮይኑ ተመሊሱ ኣብ ላቲን ኣሜሪካ ኣሜሪካ ትደልዮም ጥራዮም ዝመፁ ዘለዉ እዚ ከዓ ምስ ቻይና ተወዳዲሮም ብቁጠባ ኣይኮኑን ክዕወቱ ኣይክልዎን እዮም ንሱ ተረዲዎም እዩ ታዳ ክገብሩ እታ ዝፈልጥዋሶ ስርዓታት መጋበርያ ናቶም ዝኾኑ ጥራይ ኣብተን ሃገራት ዶ ይተኽሉ ሽዑ እቶም ስርዓታት ንቻይና ባዕሎም ግሒጦም የውፅዋ that's it ምስ ቻይና ተወዳዲርና ሽርክነት ሂዝና ሓበራዊ ዕላማታት ወይ ከዓ ኢንቨስትመንት ተወዳዲርና ከምኡ ዝበሃል የለን ኢሎም ብከምኡ ክንዕወት ስለ ዘይንኽእል ንቻይና ነቲ ፖለቲካ ናይቲ ሃገር ጠምዚዝና ክንግልፎም ቃል ክንክእል ኣለና ብምባል ኣብ ዲአርሲ ርኢና ኣብ ኣፍሪካ ኣብ ኣርጀንቲና ዓባይ መሻርክቲ ናይ ቻይና ዝነበረት ሃገር ከመይ ኢሎም ኣሜሪካ እትዮም ንመለይ ዝበሃል ከም ዝዕወት ገይሮም ሚድያታት ናቶም ፕሮፓጋንዳን ገለን ገይሮምሉ ተመሳሳሊ ኣብ ቬኔዙዌላ ምርጫ ኣይሰለጦምን ከምኡ ክገብሩ ፈቲኖም ኣይሰለጦምን ስለዚ ኣብቶም ዘይሰለጦም ገጅፍ ዝኾነ ፀቕጢ ይገብሩ ኣለዉ ኣብ ኮሎምቢያ ከምኡ ይሰለጦምን ሕጂ ድማ ኣብ ቺለ ሰለይጥዎም ኣሎ ኣብ ካልኦት ድማ ብተመሳሳሊ በዚ መንገዲ ክቕፅል እዩ ስለዚ ምርጫ ዝካየድ ኣብ ኤሮጳ እውን ከምኡ ክገብሩ ምዃኖም እዮም ዝንገር ዘሎ ይዕወቱ ድማ ኣለዉ ኣብ ነፍሲ ወከፍ ምርጫ ኣብዚ እዋን እዚ ኣብ ኤሮጳ መን ይዕወት ኣሎ የማናይ ክንፊ ፖለቲከኛታት ይዕወት ኣለዉ ኣሜሪካ ድማ ኣብቲ ናሽናል ስትራቴጂ ናቶም ካንትሪ ናሽናል ስትራቴጂ ዝውፅዎ ኣብ ኤሮጳ እውን ከምኡ ዓይነት ፖለቲካ ተኸቲሎም ናቶም ረብሓ ከውሕዝ ዝኽእል ናይ የማናይ ክንፊ ፖለቲከኛታት ክነተኣታቱ ክንክእል ኣለና ምእንታን ስደተኛታት ጠው ኣቢልና ትኽክል ከም ንሕና ንደልዮ ጥራይ ዝገብሩ ፖለቲካ ክመፁልና ብምባል ዝገበርዎ ሶፋር ዓወት የምፅኣሎም ኣሎ ኣብ ጀርመን ነዚ ዝረኣዩ ብፍላይ ወላ እውን ናይ የማን ፖለቲከኛታት ዝበልዎ ድማ ንዝክሮ ኢና ኩልና ማለት እዩ Talks here in Berlin aimed at ending the war in Ukraine, German Chancellor Friedrich Merz struck a notably cautious tone about cooperation with the United States. He warned that Europe must prepare for a fundamental shift in its relationship with Washington, even as it faces an increasing threat from Russia. Trump did not come about overnight, and this American policy will not simply disappear overnight. It may be that things will become even more difficult with his successor. ከም ትሪእዎ ዘለኹም ናይ ጀርመን መራሒ ዝበሎ ኣብ ልቢ ኤሮጳውያን ዘሎ ምዃኑን ካብኡ ንምውፃእ ዝኾነ ነገር ክግበር ከም ዘይክእል እዩ ዝንገር ዘሎ ስለዚ
ናይ ዶናልድ ትራምፕ ይኹም ዝገብረና ዘሎ ኢልና ድሕሪ ዶናልድ ትራምፕ ክሕሸና ኢልና ምሕላም ኣቋሪፅና ኣብ ፕራክቲስ ክንከይትንክል ኣለና ኣሜሪካ ኦልሬዲ ካባና ሕቆኣ ሂባትናያ ስለዚ ንሕና ድማ ንዓ ኩነታትና ተቐቢልና ክንሰርሓሉ ኣለና ኣብ ዝብል ደረጃ ኢና ንርኢ ዘለና this is a wake up call ብልዎ ንኤሮፓ ንጀርመን ብፍላይ ካብ ድቃሳ ክትበራበር ከም ዘለዋን እዚ ፓክስ ኣሜሪካና ኢሎም ኣሚኖም ሴኪሪቲ ናትና ኣሜሪካ ቴክ ኬር ትገብሮ ብኔቶ ገለ ኢሎም ዝኸድዎ ዝነበሩ ጌም ኦቨር ከም ዝኾነን ምስ ፑቲን ድማ ዝኾነ ነገር ብሓይሊ ንክገብሩ ዝገብርዎ መንገዲ ደገፍ እውን ይረኽቡሉ የለውን ብሓፈሻ ህዝቢ እውን ይድግፈ የለን ኣብ ኤሮፓ ወላ እኳ ጀርመን ግዱድ ዕስክርና ፈረንሳ ግዱድ ዕስክርና ካልኦት ሃገራት ድማ ዓብ ባጀት ንውትድርና ብምትትታው ወታደራዊ ቅልጽምናትና ክንዕቢና እንተበሉ ወላ እቲ ህዝቢ the people are not buying it ኣብዚ ስምዑና ኣብነት wants to push us towards something very serious. Look at what the NATO Secretary General said yesterday. We must prepare for a war of the same scale as our grandparents and great-grandparents lived through, meaning the world wars. Except that the Third World War would be thermonuclear, meaning with at least 500 million deaths. Is that what we truly want, or do we just want to resume a somewhat normal and calm dialogue with a country? እስትሪእዎ ዘለኹም ሰላማዊ ሰልፊ ኣብ ፈረንሳ ኤሮፓ ናብ ኩናት ክትከይድ ኣይንደልን ኢና ስለዚ ሰላም ክፍጠር ክኽእል ኣለዎ እዚ ናብ ኩናት ክትገብሩልና ዘለኹም ኩነታት ኣይንቕበሎን ኢና ምስ ዩክሬን ኣብ ኩናት ናይ ዩክሬን ንምስፍሕፋሕ ዝግበር ዘሎ ኣይንቕበሎን ኢና ሰላም ግበሩ ምስ ራሻ ብሰላም ኢና ክንነብር ንኽእል ዝብል ሰላማዊ ሰልፊ ኣብ ኤሮፓ ንርኢ ኣለና እዚ ከዓ ጉዳይ ናይ ዩክሬን ክውዳእሉ ዝኽእል ኩሉ መንገዲ ክግበር ከም ዘለዎን ነቲ ኩነታት ናብ ካልእ ደረጃ ንምስግጋር ዝግበር ዘሎ ናብ ኩናትን ዕግርግርን ንምስጋር ትገብርዎ ዘለኹም ስታፒት እዮም ዝብልዎም ዘለዉ እዚ ከዓ ነፍሱ ዝኻለ ኣዛረባ ርእስቲ እዩ ዘሎ ኤሮፓ ምናልባት ናይ ቁጠባዊ ህድማ እየ ዝብሎ ኣነ ቁጠባ ናቶም ክዕርይዎ ኣብ ዘይከኣልሉ ብወታደራዊ ዓቕሚ ጌርካ ነቲ ኩነታት ሽፋን ንክትገብረሉ እዩ ልክዕ ከምዚ ኣብ ፈረንሳ እውን ከምቲ ብሬግዚት ብሪጣናውያን ዝወፁ ኣብ ፈረንሳ እውን ከምኡ ዝብሉ ኣለዉ እዮም ምክንያቱ እቲ ዩሮፕያን ዩኒዮን ናብ ኩናት ጥራይ ክወስደና ዝኽእል ፕሮጀክት ምዃኑ ዝረኣየና ዘሎ ስለ ዝብሉ ካብዚ ወፃኢ ብፍላይ ነቶም ናብ ስደት ንሓስብ ዘለና ኣብ ኣሜሪካ ዘጋጥም ዘሎ ፍሉይ ነገር ከርየኩም እስከዚኦም ስምዕዎ Out in the TikTok world, I'm a little bit frustrated. ኣብ ኣሜሪካ ከምዚ ዓይነት ቪድዮታት ብብዝሒ ኢና ንርኢ ዘለና መጀመርያ በዚ ናይ ስራሕ እሞ ክንጅምር ህይወት ከመይ ከም ዘሎ that I have to work 40 hours a week just so I can have a place to live. 40 hours a week makes me $2,000 a month, and my rent is $1,660. So I work 40 hours a week so I can have a 2-bedroom apartment and an extra $300 a month. Like, it doesn't cover my phone, internet, food, you know. So not only do I not have እዚ ትሰምዕዎ ዘለኹም ካብ ብዙሓት ኣሜሪካውያን ዝወፁ ዘሎ ድምፂ እዩ እንታይ ትብል ዘላ 4 መዓልታት ኣብ ሰሙን ማለት እዩ 8 ሰዓት መዓልቲ እናሰራሕካ ምስ ሰራሕካ ኣብ ወርሒ $2,000 እየ ዝኽፈል ትብል ኣላ ስለዚ ካብ $2,000 ድማ $2,000 ቀደም እውን ከምኡ ነይሩ እንታይ ዝተቐየረ ኣሎ ክትብሉ ትኽእሉ ኢኹም እቲ ዝዓበየ ምቅያራት ተፈጢሩ ዘሎ ገዛ ክራይ እዩ 1660 ንገዛ ክራይ እየ ዝኸፍል እያ ትብል ዘላ ስለዚ ዳርጋ ሙሉእ ወርሒ ሰሪሕካ ገዛ ክራይ ከፊልካ ኣብ ሽግር ምእታው ኣብ ዕዳ ምእታው ይፍጠር ማለት እዩ ክንነብር ኣይንኽእል እንጆይ ክንገብሮ ኣይንኽእል መናብሮና ኣይንኽእል ዕረፍቲ የብልና ድቃስ የብልና እንታይ እንተገበርና ሓይሽ ዝብል ዘረባ ከምዚ ብፍላይ ካብ ደቂ ኣንስትዮ ደቂ ተባዕትዮ እኳ ኣንነት ስለ ዘሎ ከምዚ ኢሎም ክዛረቡ ቁሩብ ደቂ ኣንስትዮ ዝድንግፀለን ከሎ ክእል ደቂ ተባዕትዮ ከይድ ድምሱስ እዩ ዝብለካ ሰብ ደቂ ተባዕትዮን ደቂ ተባዕትዮ ኣይድንግፁን እዮም ሕብረተሰብ እውን ወዲ ተባዕታይ ሽግሩ ኣይድንግፀሉን እዩ ድንጋፀ ይትረክብና ወዲ ተባዕታይ he has to really figure out ወላ እውን ሽግር ተለካ ውሕድ ክትክል ኣለካ ደቂ ኣንስትዮ ግን ኢምፖርታንት ደቂ ኣንስትዮ ነቲ ሽግረን ኣብ ሚድያ ኣምፅአን ብዙሓት ሰባት ምስቲ ናተን ስቶሪ ኮኔክትድ ስለ ዝኾኑ ፅልዋ ከምፅእ ይኽእል እዩ ምክንያቱ ጓል ኣንስተይቲ ናይ ምድንቃፅ ባህሪ ናይ ሕብረተሰባት ስለ ዘሎ እዛ ጓል ኣንስተይቲ ዝብሎ ዘላ 4 መዓልቲ 4 ሰዓታት ንሶም ሰሪሕካ ካብኡ ናብኡ ድሓን ዝኾነ ሂወት ክትመርሕ ትኽእል እንተትኸውን ቀደም ከምኡ ነይሩ ሕጂ ግን እቲ መነባብሮ ብቕልጡፍ ዝኸዶ ዘሎ ነቶም ሰባት ኣተ ብሬኪንግ ፖይንት ብግምጣሉ በዓል ኢሎን ማስክ ኣብ 6 ወለዶ ናይ ደቂ ሰባት እውን ንህዝቢ ኣሜሪካ ብምሉእ ቁጠባኦም ክቕይር ዝኽእል ሃብቲ ኣኻዕቢት ኣሎ ካብኡ ንላዕሊ ድማ ክቕፅል ምዃኑ ይንገር ኣሎ ልዕሊ 450 ቢልዮን ሃብቲ ሒዙ ኣሎ 20 ቢልዮን ካብቲ ገንዘቡ ጥራይ እንተድህብና እንተዘወፍር ሆምለስነስ ኣብ ጎዳም ሓደር ዘሎ ህዝቢ ኩሉ ሽግሩ ምፈትሖ ነይሩ ናይ ገዛ ክራይ ብዙሕ ለውጢ ክገብር ምኻለ ነይሩ ግን
بمولو تجنزب تأكيبو ناب تريليون قصة خيد مخانيز نقر زلو and we haven't seen anything من نابرنا أمريكا أنا ممحياش تبقصوا قبر إيرانيا ስለዚህ ንሱ ስለ ዘይገብር ዘሎ ካልኦቱን ይገብሩ ያለውን ኣብዚ ቀረባ ለም ቀና ሓደ 6 ቢልዮን ዲዋላ ገለ ወፊዩ ሕጂ ዝውለዱ ቆልዑ ናይ ኣሜሪካ ገለ ሓደ ሽሕ ኢንቨስት ክኾነሎም ኣብ ስታክ ማርኬት ኢንቨስት ኮይኑ ከዓብየሎም ይኽእል ዝብል ፕሮጀክትታት እዩ ነይሩ ግን nobody is buying it ምክንያቱ ድሕሪ 20 ዓመት 30 ዓመት ክመፅእ ዝኽእል ተስፋ ስለ ዝኾነ ሰብ ብዙሕ ኣይተገደሰሉን መናብሮ ናይ ህዝቢ ክቅይር ዝኽእል ስለ ዘይኮነ ስለዚ ቢልዮነርስ ሃብትናቶም at record level as وصل زلو ترى حزبي كم زي عين السقاي ولا ونتم مهرات زي حجي سندي تمهارت يا كولج من غرفيه لكي تم تمهار خاصم عوام مامزي. This out in the TikTok world, I'm a little bit frustrated. This is regarding student loans. If you don't give a crap about student loans, you can just be on your way. I have been paying on my student loans since 2008. I have never been delinquent. I have never missed a payment, and I've always made the payment that is requested, and even I've made additional payments or sometimes more than my payment. I have been in the زيادة ماهرة يونيفرسيتي تمهرتيا كنت شو من تنابيلا لما تمرقة يونيفرسيتي تمهر كلا وي كولج كتمهر كلا ستودنت لونز بحالا لهم سب ادانا يتمهر لهم اداناتا اسرع شو من تنشح كم زنبريا تنقر نكندي عمتات كفيلة كبكة حساب حجة اداناتا يوسقيلا اب امريكا زلو جيم نبينيو اسرع شو من تن ادا حيزاوز ودت كدي كفيل اللغيات بلابز وانزي نسا ابستفل عليه غزي ناكفلت قصلو زلا كبابي 30 شو اتنشح ገንዘብ ከፊል ኣለኹ ክሳብ ሕጂ ኢላ 28 ሽሕ ተለክዐ 30 شو اتنشح ከፊል ኣለኹ ክሳብ ሕጂ ኢላ ትወለድ ናይቲ ገንዘብ ዕዳናታ ይትፀገም ክንደይ ተሪፍ እንለ ትብላላ ኣብዚ ሰበብ ዓረብ ኮሳ ይበይተዘላ but I still owe like 58,000 ስለዚ 58 ሽሕ ተሪፍ እንለ ትብላላ 28 ሽሕ ያተለክሓ 37 ሽሕ ከፊል ኣላ ክንደይ ተሪፍ ክለ ትበሃላላ 58 ሽሕ أمينة أمريكا زبالك ساعة كنا جاي مخانو بزيخة تفلت. تنسب فلسين كاخد قاصرة زي تغني. قال يوم الله كوكو من دي كنت أنا أعلم أنا بسويسرلاند كنت دي جرجيرة. ولا أنت أداز بالي بالله. باشلو إن ماستر دي جرجيرة بزي. تمرت خاتم هاي كانت وديها صبغ ده مسألة تركب كاب ده موسكا نت سيستم كونتريبيوت تاكس تخفل له. كم يتعدى بزي. أوروبا ملو كمي. يس شو عاتمي تشوف من تميتين سمستر نخفل لي أنا تم هارغ لنا يونيفرسيتي. So هيوت كاملو السور نايت عداتات كوين كاتنبرو لكم بعد أمريكا يلا جنزب سينا دي أمريكا هم جرات زلا زغول أسوارات وجن ورا وجن تريليونات إنفست جبر زلا أبز با إنفست جبر سلا زي تدلي طيب حكي زجر من أمريكا نجر تزاريب كازو يتودو نجري أب سويسرلاند بناس أخذ مهر يونيفرسيتي بقعت لك كانت بنت لك بناس أتمهر جندا موسكا بزح سلا زخانة ما بزح بروجريسيف كات غالي أبيز بلا تاكس ما تخفل نتوم تحريق هذا دما تمك كابت تاكس بزمت ما يمهروا سيستم دما بخمسي يسرح ابزياتهم جن اسران شو من تنشحلك حمكا ملو زبنكا بانكتات كمتطو خان انترست ريت دي بدما تناتكا عداد ما يعبي اسور نايتي انترست ريت كوين كاتنبر كم زي عينت فيديو تاع دما تحزن لان كان دما نتي هيل سكيرز بحال تقطعوا بيلو امريكا زلو غود ناي مودا تبزا غيرنا ودينا to take action on healthcare, and you'll hear more from the president and from the White House on that very soon. Very soon. Very soon. Obamacare. We are going to replace Obamacare with دونالد ترامب نتي اوباما زتاتاتوا بكلتشن عسرتن اوباما كير زبحال نعطتو مسبل يا كلتشن عسرت شدشتن بحدش نجر كقيرو ييلو حدش هيلسكير بكل استكم كجبري يلو كلتشن عسر شدشن حساب اسرع حمشن دما تغير يا بلان يقبرالو صباح كما تسمعوا بزي على صحاكو يا بيت literally over the next 4 weeks we have great healthcare plan. كل جزية دما دحر 4 سومني زبلهم سمعوا كلتشن عسر شو We're coming up with a great healthcare plan. We're going to have fantastic healthcare, and the plan is coming out over the next 4 weeks. We're going to produce phenomenal healthcare, and we already have the concept of the plan, and it'll be much better healthcare. We'll be. أي جرمن 4 سومن النابلة شو من تعمد جير للسافزي جد حسوت كم دونالد ترامب بزي حفرة تحسوا تقينك تغكلنيا بوليتيكانيا غسلازي بزعبا هيوتكم أستوعيلكم كتكدو بوليتيكا بحسوت مشيكات مخانون جنزب كاب صبح حيسكا ينفسنا قبركات زي كيتكا قداي خاتخون نغط أسب የኤርትራ አካል አልነበረ አሰብ የወሎ አካል በነበረው የክፍለ ሀገር ክፍፍል ማለት ነው እንዴት ሆኖ ነው ነገሩ በሙሉ የተገለባበጠው ለራሴ የማይገባኝ ይሄ ሆነበት ዋና ምክንያት ሁሉም አጀንዳውን
كم تريو لهم أبادولا أبتي مصحف ناي باجا دبلة تباهيلو كلها تاناي OPDO وينا أورومو إليت نزار استزيا بليا تبلا زلا ግን ንግረ መንገድና አባዱላ ዓሰብ አካልና ኢትዮጵያ የነበረን አካልና ወሎ ይዝብል ምን ምዃን አባዱላ ንሽቲ ከተሰቀና ምንታን Member of the delegation. Really? Yes. 66 gifts? Yes. One said, love will never die. So if there is a love, a trust between us, never die. I want to كم تري ورد لهم زيا أبي جبت خيدون تربيز جبرايا بس جيرم يوم كبيس أما زخانو زي love never dies يلوم هذا بس ناي جبت كم خمسة بلو ميزنا جرزلو زي أتوم يوم تي incompetence ويكا I don't know مالت قام مخالن زي مخالن مسبق عت قوت راي كني جن أب كل خاطري تسجمنا أتوم بفلاي زي ما سمعوا زيات هاجر ለክልል ከሰሞኑ በነበረ ግጭት ከ40 በላይ ሰዎች ሳይገደሉ እንዳልቀረና በርካቶች መቁሰላቸው ተነገረ። ሰሞኑን በጋምቤላ ክልል የተለያዩ ወረዳዎች በተፈጸሙ ጥቃቶች ንጹሃን መገደላቸውን፣ የሰዎች እንቅስቃሴ መገደቡን የጋምቤላ ከተማ ነዋሪዎች ገልጸዋል። ነዋሪዎቹ በሰሞንኛው ጥቃት ብቻ ከ10 በላይ ሰዎች ተገድለዋል፣ የቆሰሉትም በርካቶች ናቸው ያሉ ሲሆን አንዳንዶቹ የሟቾቹ ቁጥር 40 ሊደርስ እንደሚችል እየገለጹ ነው። በተለይ አቦል ወረዳ كم تري وزلهم ناي security failure بتعدي ببزحي كم زرقن أب جامبيلا بزوج زي أب جامبيلا زلهم يخصيهم سلمن تايو تسرعات كم زعينت حق على البونت إنها قونا خلو أبعد تجراي ويا بكالو خون كله عبس قم تغبر زفتن جنا بعد جامبيلا زي قد سلو زبل كسد سميها بحفشة إثيوبيا أبزوان زي كبيد ناي security تسأجمعات إموا خمسة لو يزن الجرزلو معرب تجامبيلا زبالتي أبين شانقول كلليوم السودان دوب زلويو حدا إيرتراوي إثيوبيا again دي بانك مقبارنا تحقتات نتنساتهم كل وظيفتنا بوليتيكا أبتز السمع عبوتات النهارمكا مفشالو أقدر أسرح كون كم زغل مجنزابي يدلي أبزي حدا انتايلو أوسيني إيرتراوي أنا كوا تا أكاونتنا تاي فتوان دي بريزنت سياسة فوركي بارودي زبل إثيوبيا تبع الهجر أو إثيوبيا زبلوا زي أوريجينال أبلا على زلا أبيسينيا تبع الدنبرت كل محران تجرين حويش كزيها تا إثيوبيا تخالو كله ني كل العفار عشان شعتمتن 45 يوم ترني فمه عشان شعتمتن 40 شو من تندما نتكل الصومال مالتيو كمون نتكال نزيناي أوروميا زبال عشان شو من تمنتين 86 كمون سيداما عشان شو من تمنتين سنة هذا النابلة نجامبيلا عشان شعتمتن كلتن كمون نزي بين شانغول لون سوري جامبيلا كاليو بين شانغول جموز بعدما زيناي أبايدو قلود بلوز لود ما عشان شو من تمنتين سنة شو عتن كم استعكب بس لذي إثا إثيوبيا تبع هاجر نبعلا استطرا نفت مخانان هذا معلتي فيل كتجبر كم تخل قال عادو درو نزي كابيوم زنب بوزلو I mean it's very clear جن at least بإنجليش بميديا كوتس بجمارمبر إثيوبيا هذا معلتي كبتاتن زخل هاجر نخومي له نغبتاتن عبي possibility زلو هاجر مخانو ببزح ميدياتات كوتس إن نسمع زلنا سلازي again these people أبي إيرتران أبكالن زمن نيو كل العفاردو قالوا ملدو نابلنا بإيرتراز قبروا أجندا مجمريا بقاتاتهم كجمر مخانون تهاجر مبتتان در هاجاتهم كينو مجمريا كبتن زغل هاجرهم مخانو أي تجنزبون الله سلازي كم تنساتهم نت تاريخنا إيرتراز بالهاجر أي نبرن نابلو نقوم شيء تاريخنا مبلشوا زقاي وزلو it's our responsibility بحلف نتاو من جدي بسنفلت تاو من جدي دي بانك هنقبرهم كم زي تهاجرهم نتكونوا نتنا هاجرهم لما سبوجرنا كنفلتهم دخيلنا نعناو نقداسيو ونياتو نا إنفورز بلوز اللو ويونا ميديا كوينات ندرقوينو زقات منازلو أبتنا ميديا كوينات كم تنساتهم نعنا نخلو من قدنا كودقونان كدقونان كداخمنان زفتنو زلو يعني هذا ما بتمساس على متن كنهرم كنكلالنا جن intelligent كون كنكلالنا تنقبرو كله حبريتا بزلو فلتات بزلو من قد انتقيرنا نعنا ونتفعنقو زي تعز بفلاي صغير كازي كم تنساتهم حسور بروباغاندا زقبرو وزلو عمناتهم درجة وديكا زي كون نجر كام مقبار نساتهم بحصوت نحنا بفاكت بجبتي كنهرمهم تجميرنا is gonna be a great thing but this fight is it's gonna be a very important fight under the EPRDF because they were doing their jobs as an institution. Probably we know the chief of staff. Other than that, we don't know we did not know under the EPRDF who the commander of that corps or
that command or that division. We now know all of them. We now know all of them because the structure is not working. Even the military is connected to only one man, to Abiy, and they take their orders from him, and he divides them. He divides and conquers even the institution of the military. እንታይ ዝብል ዘሎ ፕሮፌሰር ህዝቅኤል ድማ ኣብዚ ሓዳሽ ኢንተርቪው ናቱ ኣብይ ኣሕመድ ዝመርሖ ዘሎ ሲስተም እቲ ሴኪሪቲ ኣፓራታስ ናቱ ፌል ዝገበረ ምዃኑ ነዚ ሕጂ ክንሰምዖ ዝፀናሕና ኩነታት ማለት እዩ እንታይ ማለት እዩ ኣብ ዘበነ ኢህኣደግ ማለት እዩ ኣብ ኢትዮጵያ ዘጋጥም ኩነታት ኩሉ ኢህኣደግ ትመለስ ወላ መለስ በሎ ሃይለማርያም በሎ ኣብ ትሕቲኡ ስርዓት ናይ ዲፈንስን ናይ ሴኪሪቲን ኩሉ ነገር እዩ ጀነራላት መን እዮም መን ነቲ ዘመሓድር ዘሎ ኣይንፈልጦን ኢና ነርና ኢሉ ምክንያቱ እቲ ስርዓት ናቱ ኣካይዳ ስለ ዘሎ ንኣብነት ኣብ ኤርትራ ናይ ምዕራባዊ እዚ ሓላፊ መን እንድሕሪልካዮ እቶም ኣብ ዲፈንስ ናይ ኤርትራ ናብ ሴኪሪቲ ናይ ኤርትራ ውሽጣዊ ሓበሬታ ዘለዎም ጥራዮም ዝፈልጥዎ እምበር ጀነራል ኩስቶ በዝሎ ናይ ኩስቶ ጀነራል በዚ ኸይዱ እናተባሃለ ይዝረብን እዩ ምክንያቱ ሲስተም ናይቲ ምክልኻል ናይ ሃገር ኤርትራ ኣካይዳ ኣለዎ ሃገር ፋንክሽን ስለትገብር ድማ ዲቴይልስ ክትፈልጣ የገድዳካን እዩ ኣብ ኢትዮጵያ ግን እቲ ውድቀት ናይቲ ኩነታት ስለ ዝረአ መን ኣበይ ኣሎ እንታይ ይገብር ኣሎ ኣብ መንጎኦም ዘሎ እውን ዳርጋ ስርሖም ይሰርሑ ስለዘየለዉ ንክትክሰም ክትብል ከማን ክትፈልጦ እዩ ዝግድዳካ እዩ ዝብል ብሓፈሻ ኩነታት ናይ ሴኪሪቲ ናይ ኣቢ ዘመሓድራ ሃገር ካብ መዓልቲ ናብ መዓልቲ ፌል እናገበረት ትኸይድ ኩነታት ምዃና እዩ ዝንገር ዘሎ ካብዚ ብምቕፃል ኩነታት ናይ ትግራይ ናበይ ገፁ ይኸይድ ኣሎ ድማ ንስማዕ ድቅቆ የማንበርከክ ተግባር የ4 ኪሎ መንግስት እየፈጸመ ስለመሆኑ የክልሉ ጊዜያዊ አስተዳደር ገለጸም። ጀነራሉ ለሰላም ብለን የትኛውም ሉዓላዊነታችንን አንሸጥም አንደራደርም ሲሉ ተናግሯል። በትግራይ ክልል የብልጽግናው መንግስት እያደረጋቸው የሚገኙት ክልከላዎችና አካባቢዎች እንደዚሁም የጦርነት ዛቻዎች ያለፉት ወራት ጉዳዮች ሆነው ቀጥሏል። ውሽጢ ክውዕል እዮም ክብል ጊዜያዊ ምምሕዳር ትግራይ ገሊፆም ጊዜያዊ ምምሕዳር ትግራይ መንግስቲ ፌደራል ዝኣልሞም ዘሎ ዝበሎ ምሽርሕታት ንምፍሻል ክውስን ኣለኒ ክብል ገሊፆም ኣብ ትግራይ ዘሎ ፋይናንሳዊ ሕፅረት ንምፍታሕ ውሽጣዊ ሃፍትታት ናብ ሓደ ማእከል ምእካብን ብሓባር ምውፋርን የድሊ እዩ ክብል ምክትል ፕሬዚደንት እቲ ጊዜያዊ ምምሕዳር ኣማኒኤል ኣሰፋ ገሊፆም ቢሮ ፋይናንስን ምትሕባር ሃፍትን ትግራይ ዘዳለዎ መድረክ ምክክር እቶት ተሳሊጦም ኣብቲ መድረክ ዝተረኸበ ምክትል ፕሬዚደንት ጊዜያዊ ምምሕዳር ኣቶ ኣማኒኤል ኣሰፋ ብመሰረት ስምምዕነት ፕሪቶሪያ ንቡር ናይ ምምላስ ስራሕቲ ክስራሕ ዝግባእ እኳ እንተነበረም ብኣንጻሩ ካሊእ መልክዕ ዘለዎ ፅንተት እዩ ዝፍፀመና ዘሎ ክብል ገሊፆም ትግራይ ንምጥቃቕን ንምብታንን ብምዕላም ዝተመደበ በጀት ምዕፃው ነዳዲ ምክልካል ሒሳብ ትካላት ምዕፃውን ካልኦት ጎዳእቲ ተግባራትን ኣብ ምፍፃም ኣብ ትግራይ ቁጠባዊ ቅልውላው ንምፍጣር ይስራሕ ከም ዘሎ እዩ ከሲሶም ኣብ ልዕሊ ትግራይ ይፍፀሙ ዘለዉ ዝበሎም ሽርሕታት ቁጠባ ንምፍሻል ድማ ኣብ ዓርሶም ምርኮስ ኣዲብካም ብምንቅስቃስ ዘጋጥመ ፀገም ብምስጋር ከም ዘድሊ ገሊጹ ኣሎ ኣቶ ኣማኒኤል ዘጋጥመ ዝመፀና ኩናት ካብቲ ዝሓለፈ ኩናት ብዝበለፀ ተዳሊና ክንምክተሉ ንኽእል ወታደራዊ ሲነስ ኻይነስን ጥበብን ስለ ዘድሊ እዚኦም እውን ኣብ ምጥንቃቕን ኣብ መስርሕን ስለ ዘለዉ ክነገልውቶም ኢና ዓላምኡ እውን ውግእ ምቕራይ እንተጋጢሙ ንምስዓርስ ዝሕጂ ዝመፀና ኩናት ከም ትሪእዎ ዘለኹም ነዚ ኣካይዳ እዚ ኣብ ወገን ብልፅግና ኣብ ወገን ትግራይ ንኩናት ይዳለው ኣለዉ ዝብል ክሲ ብዝሰፍሐ መልክዕ እዩ ዝመፅእ ዘሎ ስምዕዎ ኣብዚ ህወሓት ዝግ ስብሰባ ሲያደርግ ነበር ላለፉት 4 እና 3 ቀናት የፈጀ ዝግ ስብሰባ እያደረገ ነበር በርከት ያሉ ጉዳዮች ላይ ተወያይቷል ከስብሰባው በኋላ ዘለግ ያለ መግለጫ አውጥቷል በርግጥ ከስከዛሪው ህወሓት ከሚያወጣቸው መግለጫዎች ሲታይ ይሄኛው አጠር ያለ እንደሆነ እንግዲህ ሐሳባቸውን የሚያጋሩ ሰዎችን ተመልክቻለሁ በዛ መግለጫው ላይ ወልቃይትን ወይም እነሱ ምዕራብ ትግራይ ሲል የሚጠሩት በዚህኛው ወገን ደግሞ ወልቃይት የሚባለውን አካባቢ ለማስመለስ ለመቆጣጠር ሙሉ ለሙሉ ወደ ትግል በአዲስ መንገድ ወደ ትግል እንደሚገባ ሰላማዊንም የኃይል ማማራጭን እንደሚጠቀም የጠቆመበት ነገር ከም ትሪእዎ ዘለኹም ነዚ ጉዳይ በብልጽግና ሲሪየስሊ ካተልዎ ከም ዘለውን ትናይ ህወሓት ዝነበረ ሰሚናር ወይ እውን ኣኼባ ገይርዎ ዝነበረ ወላ እኳ እቲ ውሳነታት ናቱ ብበዓል ብታሕት ተጋሩ ህወሓት ኩሉ ግዜ ይዝከብ ሓድሽ ነገር ክህልዎ ይክእል ኢሎም ዲስካውንት ክገብሮ ወይ ከዳኽምዎ እንተተረኣየ ብወገን ብልጽግና ግን እቲ ጉዳይ ናብ ካልእ ነገር ክኸይድ ዝኽእል ምዃኑ እዮም ክዛረቡ ዝፍትኑ ዘለዉ እስከ ንእሽተይ ንስማዕ እንታይ ይብሉ ማርሻሉ ህወሓት ካልተነቀለ ሰላም የለም የሚል እሳቸውም አቋም ነው ያስቀመጡት ወታደራዊ አቋሙ ይሄ ነው ያለው ግምገማ ነገር ሁሌ ችግር እየፈጠረ ያለው ይሄ ኃይል ነው
እንዳውም ከዚህ በፊት አይደመሰስም ሊደመሰስ የሚችል ነገርም አይደለም ምናምን ብሎ ሲናገሩ ነበር ራሳቸው። በአሁኑ ደግሞ የለም በቃ እኛም ራሳችን አርመናል ላይ ነገር በሚል ሁኔታ ይህ ኃይል ካልተነቀለ ሰላም የለም። ፊልድ ማርሻሉ كم تري ولا لهم نتي فيلد مارشال برهان جولا تتقاقامي ولا ونهجون بزغربا ببزح الشيرز قبر وزلو هو حد زبهال كبهم قاسك خلالو نسنا هلوي سلام كلي كلني وسلزي استقالة مثلا توحت كابسورو كم منقصلنا كان مزقب دمسيسنا هنا سلزي بتي بايتون اي تهاجر زبهال زلو هو حد زبهال كابترجي سر دمسيس ما مجرما كابلاوي كن عليو كن كلالنا زبلينا نرزلنا بخالي ولاتي ታደሰ ወረደውን ኣብ ጎንቲ ሰዓቶም ሓቢሩ ከም ዘሎ ይዝንገር ዘሎ ስለዚ እና ተሸኻዕና ንሓዋሩ ክንነብር ኣይንኽእልና ዝብል ብፍላይ ከምዚ ትሪእዎ ዘለኹም ለንቀነ ከምዚ ኮማንዶ ኣመሪቑ ከም ዘሎ እቲ ትግራይ ዝንገር ዘሎ እጂ መመሊሱ ወታደራዊ ድልውነት ናቶም እና ሓየለ ወይ እውን ንጹህ ሓያል ዝኾነ ወታደራዊ ቃውማ ከርእዩ ከለዉ كم زعينت وتهدراو من قصاصات ندحر غيركا نبلصقنا نبروباغندا زي سلازي نكوينات دالو لو زبل كون كلو بوغن تغارو دما نحنا نهلاوينا ن كم كلل مثلنا نخناو حس ربحاتنا نخناو حس حيالو تهدراو قاوماون يدلينا مخنياتو اكلنا ايثيوبيا ونو اوفيشال ايكونا نس ايثيوبيا بتا وعل بريتوريا طراينا نتحاز نسادما تتكبر يلان سلازي نحنا ربحنا كانوا حس لنا زبل زربا ابزون سمعوهم تي حلاف صتانا يتبوتا زبل كيدانو وج نمتراف ندالو لنا كبل تزاريبم ابصراوي تግራይ ግንባር ምብራቅ 15 ልዕሊ ወርሒ ክስልጥኑ ጸንሑ ኮማንዶ ተመሪቆም ኣብቲ ኣብ ዞባ ምብራቅ ትግራይ ከተማ ዓድግራት ዝተኻየደ ወተሃደራዊ ስነ-ስርዓት ተረኺቡ መልእክት ዘሕለፈ ሓላፊ ቢሮ ሰላምን ጸጥታን ጀነራል ፍስሐ ኪዳኑ ኣብ ልዕሊ ግዛእታዊ ሓድነት ትግራይን ተጋሩን ፈኽራታት ይካይዱ ከም ዘለዉ ገሊጾም እንትኾነ ግና ብወገኖም ኣስቂጦም ስርሖም ይገብሩ ከም ዘለውን እቲ ስልጠና ሰራዊት ከም ኣብነት ብምጥቃስ ነቶም ፈከርቲ ክንስዕሮም ምዃና ዘጠራጥር ኣይኮነን ይክብልም እቲ ሓኒ ዘሎ ጀነራል ፍስሐ ማንጁስ ኣብ ህልውናና ኣብ ልዕላዊ ግዛእትናን ኣብ ህልውና ተጋሩን ዘንጸላሉ ዘሎ ፈኸራን ጭርሖታትን ከዓነ ኩልና ከም ንሪኦ ዘለና ንሰምዖ ዘለና እዩ ንሕና ብስልጠና ዓቕምና ንዕቢ بسلطنا حيلتاتنا ندالو وجد مترافي فخران شلالنا أنا يجلسن تجبرنا وصيتاتنا حلف تاريخاتنا ورارات نمكن ورارات نحمشش لا معناتنا كأوزل حيل موجد ما كتنا يجوكنا حيل وإن تعفان سرعتنا يتفعلف كوجد مقبره እንደገና خلي اخويناتي حاسور له انا زي امن له تي اف اي قبلون زي our leaders are divided كم تري ودلهم اتي انا امنات امريت ولا حرام ريت زلو حيل زبحال زلو نكويناتن كال غشغرن يحسب كم زلون بقمت قالو دما ابتي تግራይ ዘሎ حيل دما وتهدراو دلونت ناتنا نهلاوينا اگدا ስለዝኾነ ነግድን حيالات كنكون كلالنا حيالو تهدراو قلصم كلونالو ربحاتنا مثلنا نخنركب زبل زرباينا نسمع زلنا بوليتيكاوي حشويه سمعنا دما نسجر يركا وسيلكا تግራይ عقمتا تكبن مس دغن غرابت زلوا سلام كوينا ناي مددار عقم حاف كتبل تخلل عدل بقصال اسكازي بايزوي نحمش شي زبسه بوليتيكاو مرحبتي سو ودكات لون كبل كلنا بوليتيكاو ودكات يسلم تግራይ بوليتيكاو ودكات زوصل دما تنحي واحد مرحبتي زين دحرينا زخونه محبرسب زدحن انا حدا زي قبول مسرتاو غداي له انا تغاغي يكون خلي عرق زبال ገለገለ ዝባል አሉ ማለት በቃ ይስላል በመሰረቱ ነገር ግን መፍትሕ እዚ ሓደ ተረጋጋ ዙንጋ ሰዓርን ዘይብሉ ፖለቲካ እዩ ፖለቲካ በመሰረቱ ናይ ሰዓርን እዩ ኣብ ትግራይ ዝሰዓር ሓይሊ እውን የለን እዩ ታቅሱ እዩ ማለት ተስዒርና ኢና ሰዓር እንትዝሉ ዳ መንግስቲ ኩም ሃሎ ሰዓር እንትዝሉ ዳ መዝኾን ባይዘወይ ህዝብ ትፒኤልኤፍ ዝሪያ ዘለኹ መሪሕነት ኣምባገነን مخان دليت نبر أم بعدين نكون وق أبزي يقولوا بركي بزيا بايزوي بعدين يو هذي أجوان
مچم ኣብ ትግራይ ብዙሕ ዘረባ ኢኻ ትሰምዕ ብዙሕ ዲቤት ዝካየድ ዘሎ ትፅብእቲ ዲቤት ብቑዮ ኣገዳስነት ክህልዎ ይኽእል እዩ ግን ስቲል ኣብ ኣዝዩ ኣገዳሲ ናይ ድሕነት መድረኽ ከለኻ ዝግበር ዲቤት ኣምላኽ ሓግዞም ትግራይ ካብ ኣቢ ክመፅኦም ዝኽእል ፈተና ከም ዝድሕኑ ይግበሮም ምሳና ዝተሓሓዝ ነገራት እውን ኣለዎ ኣብዚ ኣስከስምዕዎ ዝገብሮ ዘሎ ለውጥታት ክድነቑ ዝግብኦም እዮም ኣብዛ ቀረባ እዋናት እኳስ ንግብፅን ሕዚ ከዓ ንስዑድ ከይዱ ኣሎ ዝኸደሉ ዘሎ ስኢሉ ኣይኮነን ማለት ተራ ምኻድ ኣይኮነን ሓደ ፕሬዚዳንት ናይ ሃገር እዩ ዑደት ዝገብር ዘሎ እቲ ንጉስ እውን ተቐቢልዎ ንምስቲ ንጉስ እውን ምስቱ ቀዳማይ ሚኒስተር ናይቲ ዓዲ እውን ክራኸብ እዩ ተባሂሉ ይሕሰብ እዚኡ ትሕዚ ዝብሎ ዘለኹ ኣብ ብዙሓት ማዕኸን ዜና ክትርእይዎ ኢኹም ቢቢሲ ግን ብደንብ ገይሩ ተንቲንዎ ኣሎ ጽቡቅ አቀባበላ እውን ተገይርሉ ኣብ ስዑዲ ኣብ ሪያድ ማለት እዩ ናልባሽ እቲ ሕዚ ዲስፕሌይ ዝገብረልኩም ስእሊ ዝተወሰነ መልእኽቲ ክሕልፍ እዩ ዝብል እምነት ኣለኒ ንቐፅል ኣብዚ ኣብ ናይ መወዳእታ በዚያ ገይረ ኩዴ ለባበሱም ይሁን በምን አብይ አህመድ የሚያስጨንቀው ያልነበረም ሀገሪቱ ትልልቅ ቋጥኝ የሚያካክሉ ችግሮችን ተሸክማ አለባበስ እንዲህ ሆኗል ብሎ የሚያስር መንግስት መኖሩ ይሄ ከፌዝም ባለፈ በኢትዮጵያ ህዝብ ላይ ያለው ንቀት የሚያሳይ ነው። ለማንኛውም በቲያትሩም በሙዚቃውም በሶሻል ሚዲያውም የብልጽግና መንግስት የመደመር መንግስት ትሩፋቶች እንዲጸባረቁና እንዲጎሉ ተፈልጓል። የዳንኤል ክብረት ስልጣናም ያን ላይ ያተኮረ ነው። አንድ ሁለት ጥያቄዎችን ማንሳት ከተቻለ አንደኛ ዳንኤል ክብረት ማን ነው? እንዲያን ስልጣና ለመስጠት ምንድነው እሱ ይፈልጓል? ከም ትሪ ወደለኹም ብዙሕ አዛራቢ ኮይኑ ዘሎ እዩ ስኻንታዩ ናይ ዝወዲ ኣዶናይ ዝበሃል መእሳሩ እሞኻ ክሳብ ሕጂ ክፍታሕ ዘይምኻሉ እንታይ እቲ ምክንያት ዝብል ወላ ናይ ኣልባሳትን ናይ ክዳንን ናይ ባህልን ገለተ ዝብልዎ ብዙሓት ኢትዮጵያውያን ነዚ ጉዳይ እዚ ብፍላይ ንሱ ህቡብ ኮይኑ ስለ ዝነበረ ብዙሕ ሕቶታት የልዕል ከም ዘሎን ካብኡ ዝገድድ ኣከዳድና ኣብቲ ናይ ኦሮሞ በዓላት ዝረአ ዝነበረ ዝኾነ ስጉምቲ ዘይተወሰደሎም ኣብዚ በፂሑ ዝተወሰደ ስለምንታይ ንዝብል ሓንቲ ፕሮፌሰር ህዝቅኤል ኣብታ ዝሓለፈት ኢንተርቪው ዘረኣኹኹም ኣብ ገለ ክፋላታ እንታይ ይብል ሓደ ንሕና ክንርድኦ ዝኽኣልና ነዚ ወዲ እዚ ኣብቲ ናይ ቲክቶክ ኣዋርድስ ዝወሃበሉ ዝነበረ ኣብይ ኣሕመድ ከዓ ናቱ ሌክቸር ወይ ናቱ ኢንተርቪው ይኸይድ ስለ ዝነበረ ጠቕላላ ሰብ ክሪኦ ይከኣለን እዚ ሰብ እዚ ድማ ኣመና ሰብ ደድሕሪኡ ክኸይድ ስለ ዝጀመረ ህቡብነት ካብ ኣቢ ናብኡ ክትከይድ ስለ ዝረኣየ ንባዕሉ እሱ ድማ ቆልዓ ስለ ዝኾነት ኣቢ ነዚ ሰብ እዚ ኣሲሩ ኣጀንዳ መጠምዘዚ ክጥቀመላ ከም ዝፈተነ እዮም ዝብሉ ካልኦት ድማ ነቲ ኩነታት ንምቕያር ኩሉ ዓይነት ፕሮፓጋንዳ ይጥቀም ከም ዘሎን ኣቢ ግን ከምዚ ዓይነት ስጉምቲ ኣብ ልዕሊ ናይ ሚድያ ፐርሶናሊቲ ምግባሩ ክንምንታይ ሪስክ ንክወስድ ድልውነት ከም ዘለዎ ምክንያቱ ብኣሜሪካ ደረጃ እውን ኣብ ቆላሕቲ ኣትዩ ስለ ዘሎ እዚ ጉዳይ እዚ የዋፅኦ ድኸውን እንታይ ኸ ካልኦት ብበዓል ዳንኤል ክብረት ዝበሃሉ ዝወሃብ ዘሎ ሌክቸርስ ወይ እውን ስልጠናታት ከናበይ ዝኸይድ እዩ ንዝብል እስከ ንሽተ ማየት ጥሩ ነው። የመጀመሪያው በምን ካፓሲቲ በምን አቅም ነው የሚገኘው ይሄ ሰው ስልጠና የሚሰጠው በምን ነው የሚለው ብሓፈሻ ናቶም ጉዳዩ ስልጠና ክብክልዲ ዳንኤል ክብረት ወላ ካላ ኣይፈልጥን እየ ግን ከም ድራኹሞ ጉዳይ ናይ ዓሰብ ኤርትራ ናፅነታ ዝረኸበት ብድራማ ንኢትዮጵያ ኣብ ደገ ባሕሪ ዘይብላ ንምግባር እዩ ዝብል ዝነበረ እዩ ማለት እዩ ኣገይን ኩላቶም ተጠማዚዞም ናብ ጉዳይና ሕልኽልኽ ዘብል ኩነታት ስለ ዘለዎም እዩ ካብቲያ ኣንተ በኩልፍ ዘበልኩኹም ክምለስ እሞ ምሳክ ከተሓዛ ስለ ዝኾንኩ እየ እዚኣ እዚ ተቀባብላ ዝተገበረሉ ኣብ ግብፂ ዝተገበረሉ ቀባብላ እውን ሪኢኹም ኢኹም ዲፕሎማሲ ኤርትራ ምስ ስዑዲ ጥራሕ ምስ ግብፂ ጥራሕ እንተይኮነ ምስ ራሻ ምስ ቻይና ምስ ካልኦት ሃገራት እውን ንዘመናት ተዓፅዩ ዝነበረ ዲፕሎማሲ ናይዚ ሃገር ሕዚ ብብልሒ እዮም ፈቲሖሞ ባይዘወይ ኣብይ ኣሕመድ እኔ የውጭ ጉዳይ ሚኒስቴር ሁኜ ለኤርትራ ከሰራሁ ምናምን እንዳበለ ዝዛረቦ ዝነበረ ደንብ ገይሮም እዮም ድራማ ተፃዊቶም ኣሎ ዝወዲ ዕብድድ ክብል ሕዚ እውን ሓቁ እዩ ተፃዊቶም እዮም ፕራይም ሚኒስተር ናይ ኢትዮጵያ ኮይኑ ወፃኢ ጉዳይ ሚኒስተር ናይ ኤርትራ እየ ይበል ኣብዚ እንተሪኢኹም ንስከይትሰጉ ኢኹም ከምዚ ማለት እየ ተባሂቡን ኣሎ ስልጣን ይበል ካሊእ ይበል ድንቁርና ናይ ኣብይ ኣሕመድ ተጠቂሙ ኢሳያስ ብደንብ ገይሩ ናይ ዲፕሎማሲ ፀገማቱ ፈትሒ ኣብዚኡ ኢሳያስ ዘይምድናቕ ይካል ንኣብይ ኣሕመድ ብደንብ ገይሩ ተፃዊቱሉ እዩ ሕዚ ላዕላውነት ናይ ሃገር ጢሒስኩም ክትኣትዉ ትደልዩ ኣለኹም ገለ ናበለ በዓል ባጫ እውን ዛረብዎ ዝነበሩ ራእይዎ ላዕላውነት ናይ ሃገር ጢሒሶም ምእታዎም ዘስግኦምን ሕቶ ዝፈጥረሎምን እንተዝኾን ትግራይ ኣካል ኢትዮጵያ ነበረትን እያ ናይ ትግራይ ኩሕጋ ዝበሃል ኩሉ ሻጠ ናይ ትግራይ ኣትዮም እዮም ሰራዊት ኤርትራ
ኣብቲ ሽዑ ከላላውነት ኣይተደፈረ ባይዘወይ ዝርዝር ዜና ብዝኾነ ሓንቲ ነገር ክበኩም እየ ኣተሓሒዘ ክርእዮ ዝደሊ ስለ ዘለኒ እስከ በዚያ ንጀምር ታንክ ዩ ሶሪ እዚኣ ድሓር ክበኩም እየ ኤክስትሪም ኦክላ ክላብ ኦክላ ጌስት ሃውስ ኦክላ ሬስቶራንት ወናኒ ናይዚ ትካላት ኣብ 1999 እዩ ናብ ዩጋንዳ መፂኡ ኣብ ንኡስ ዕድሚኡ ብኣዝዩ ንኡሽተይ ዓቕሚ ቢንያም ሓወይ ዘለካ ተመክሮ ኣብዚ ዓዲ ካብ 1999 ክሳብ ሕጂ 27 ዓመት ዳርጋ ኮይኑሎ 28 ሓደ ኣብዚ ቻነል እዚ ሎሚ እኳ ሎሚ ቁርብና ዝሓልና ከድና እምበር ናይ ኤርትራውያን ዓወታትን መንፈዓትን ነንፀባርቀሉ ዓብ ቦታ ምዃኑ ኩሉ ግዜ ክንግንዘብ ኣለና ናይዚ ሓውና ድማ ናይ ብሓቂ ፀብለል ዘበለ ንኣኽሊሉ እውን ነዚ ክቡር ሓውና ዘቕረበልና ነመስግን ዓመት ኮይኑሎ ዓብይ ብዙሕ ተመክሮ ኣለካ ኣብዚ ዓዲ ንእሽተይ ኢኻ ዳርጋ መፂኻ ኣብ ቢዝነስ እውን ካብቶም ተዓወቱ ንብሎም ኤርትራውያን ብኣብነት ንጠቕሶም ንመንእሰያት ከዓ ብዙሕ ኢንስፓየር ክገብር ዝኽእል ወይ ከዓ ንመንእሰያት ሞራሎም ከስንቕ ዝኽእል ናይ ሂወት ጉዕዞ ዘለካ ሰብ ኢኻ ከምኡ እውን ኣብ ማሕበራዊ ናብራ ኣብ ሂወት ናይ ኤርትራውያን ኣብ ዩጋንዳ ኣብ ብዙሕ ኣጋጣሚታት ማለት እዩ ኣብ ውራያት ኣብ ፅቡቅ ጥራሕ ዘይኮነስ ኣብ ሕማቅ ኣጋጣሚታት ኣብ ማእሰርቲ ኣብ ካልእ ሽግራት ዜጋታትና ሽግር ኣብ ዘጋጥመሎም ግዜ እውን እስኻ ካብቶም ብቐዳምነት ተሰሪዖም ስራሕካ ገዲፍካ ንሕብረተሰባት ተጓዓዝካዮ ኤርትራውያን ከዓ ብሓፍቲ ዓመት እሞ ንእሽተይ ከለኹ ማለት እዩ ኣብ ኣዲስ ኣበባ ስደብ ደንጉ ከማን ዝምርዓይ ዝበሃል ሓዳር ዝገበር ኣነ ግን ካብ ቀደም ጀሚረ ቀልጢፈ እቲ ፕሮጀክት ምውዳእ ኣለኒ ኢለ ደኣምን ኣጋጣሚ ድማ እንትኾነኒ ስለ ዝረኸብኩ ኣቲና ብጣዕሚ ፈጣሪ ዝቐንኣሉ ሓዳር ተገይሩ ማለት እዩ ብጣዕሚ ፅቡቅ ሓዳር ንኣሽቱ ኢና ስራሕና ፅቡቅ እዩ دعار جن أي فقدون بتتفتر ناي نفاريت حدقة نيروبي كتير كلا نفاريت وديها كل يوم سينيهم مالت سبيتي ولا قوالي كل تعمت هاي قبلتن سبيتي أيضا إثران كل تاني نيرة يجيز يتعلمات ينيرو عابي يتعلمات تعمل عابي يتعلمات ينيرو جن انتايو كل شيء منفساوي أبي وتكا أمنت أبتفتاري سوز فترة وسدو ملسو أبزبل كتيفاتي مثلني وشتي سويتبل ستقبله جن بقى حج وسيد كان ديها كنت ما قدنت عينة تحطه درجة هو ذكرهم بر تعمل ذكره جن ولا حنتي إذا أو حديث أبتاع هوسبيتاليتي الدكتور زوال ده بعلو تانا فريد أكندي متنجر أتصنعني يوم كابت نجر على ده دل علنا ينجر يبرنا جن تعدست ولا كان تاي ودسب حنقوله يزو متشم كم تري وزل لهم زي كبر حونا انترفيو ناتو نوحز بلس لزخونات بيرسونال كنت ثلاث نغرات كرس لزلوغ يمتي بتحاده كاب اثيوبيا سترز قينو كاب لعلي كاب زيرو نخبقس تجدده اب كنت شحبيلو دما كاب كينيا نا بوغاندا متيو كاب زيرو بقى خاب نشي دكان تبغيسو اكم درجه زوصي كالمون اب هيوتو كم سمتن دما بعلت بيتون سدروز خسر موتكم بحدش ما هيوتو بزقات موتكات كي تسنفن لعلك ما تزخالي سلازي this is a very heroic أنبسا زخوني أنا بحكي زخرع تاريخ زلو حاونا سلو زخوني نعون مفلات مسوكن اللالي كابتو مكروناتو دماغن كاسني ليا جيريا أبدي أكرداكم زدلي بزوح زرباتات نديد زرب حنت كابا كاب أفريقيا ناب أفريقيا مسينا إنفست خنقبر تدلينا انتاي خنقبر لنا إيلوم زحطوني تروتا وزيكم تخيقونكم كاتا مس منجست أوغندا أبتنا إنفستمنت كوميشن ناتخيتكم كم أخرجكم يخلينا بزغط كده تقوليكم أبزي واسعكم خليكم زي 5 قبر تقوليكم زبل مخري يهبيت منجستي أكبل سميعيو أنا دما بتوم ودادرتنا أنا إيرترا مودادرتا أنا إيرتراويان زسحبا زلوا هجرات زتك أمالو زلوا تاكتيك نسينا أنا زهاسينا زلوا بهلاي ساتن تقول نهاجرن كربع زغل تاكتيك ينزغل تلازلوا نسب إيرتراويان دماتهم زبلتو نايت صراحة نايم عبالن مخانهم ريهم مميم بجاكا وحدات صغيرهم قال ملا غمزي قبرو قال زبل سمع انبر إيرتراويان عبي ناي نطبع مغيروخ قبرو زغلو حنقول زلوهم بقع زلوهم سعراماتن ركوتاتن مخانا ريهم نالو سلازي نزي تالنت نا إيرتراويان نزي كابيتال نا إيرترا زخص بازلو رواندا ديو كينيا ديو أنغولا ديو يوغاندا ديو دبوب سودان جوبا ديو نزن هاجرات زياتن زتقامال زلوا سلامنتاي إيرترا نزي كتمزمزو زي كالت سلامنتاي مسوز ودادر بروغرامات كنقبر زي كالنا دما نايوترو حطون نايوترو كامبين نات اكتيفيزم ناتين او يكون
ዋይተን መወዳድርቲ ሃገራት ናትና ንኤርትራውያን ታለንት ንኤርትራዊ ኢንቨስተር ክስዕባ ብዙሕ ነገራት ይኸዳ ዜጋታተን ዘይኮና ክንስና ንዓና ንክስዕባ ብዙሕ ተበግሶታት ይገብራ ዋይ ኤርትራ ድማ ነዞም ዜጋታት እዚኣቶም ነዚኦም ሰባት እዚኣቶም ከምቲ ኤምባሲታት ኣብ ኡጋንዳ ዘሎ ኣብ ኬንያ ዘሎ ፅቡቅ ገይሩ ይድፈልጦ ስለምንታይ ኤርትራውያን ኣብ ኢንቨስት ይገብሩ ኣለዉ ስለምንታይ ኤርትራ ከምኡ ተወዳዳሪ ዕድላት ክትገብር ዘይከኣለትከ ኢልና ሓቲትና ኮፍ ኢልና ዲስካስ ጌርና መፍትሒ ክንረክበሉ ዘይምግባርና ኸ ንባዕሉ I think we need to think about those things ዝበዝሐ ኤርትራዊ ነዚ ኣነ ዘቕርቦ ዘለኹ ሕቶ ይርድኦ እዩ ምናልባት ኣብ ግዝኡ የለናን ኣብ ከምኡ መድረክ የለናን ዝብል ስነ መጎታነ ይቕበለ ካብ ጎረቤትና ክወረኩም እየ ዝብል ሓይሊ ኣሎ የግዳስ ኤርትራ ኣብ ቁጠባ ተበግሶ እንተዘይጌራ ንኣብነት ካልኦት እንታይ ትብሉ ናብዚ ክፅሕፍ ከለኹ ስዑድያ እኮ ኢንቨስት ክትገብር እውን እኮ ቁጠባ ናትና እያ ትርእዮ ዘላ እንታይ ክትረቢሕ ኢላ ኢንቨስት ክትገብር ቫይብራንት ዝኾነ ቁጠባ ዲ ዘለና ተወዳዳሪ ዝኾነ ኢንዱስትሪ ናይ ቱሪዝም ዲ ዘለና ኮይኑ ንምንታይ እያ ኢንቨስት ክትገብር ምናልባት ፀጋታትና ንምምሓው ጥራያ ኢንቨስት ክትገብር ትኽእል ቁጠባ ናትና በቶም ዲያስፖራ ዘለው ኢንቨስትመንትን ካልእን ፍሕፍሕ ክብል ዘፀንሕ ግን ተደፋፊኦም ሸበትበት ክብሉ ናይ ስዑድያ ኢንቨስተራት እውን ማእተው ናይ ቻይና እውን ማእተው ስለዚ ስለምንታይ በቲ ዘለና ዘይንበገስ ዝብል ስለመጎት ኣሎ this debate is up 2026 2025 ሓሊፋትና already 2026 ካብ መጀመርዩ ኣግሬሲቭሊ ክስራሓሉ ትምኒተይን ሓሳበይን ባህገይን እዩ ምሳይ ተሰማምዑ እንተለኹም በብትኽእልዎ ስኻትኩም እውን ድፍኡ ንሕና ንመንግስቲ ፃቕጢ ክንገብር ኣለና ቁጠባ ናትና ሓፍ ንኽብል ኩሉ ግዜ ከምቲ ንመንግስቲ ዝኸዶ ዘሎ ኣብ ዲፕሎማሲ ነጣቃዓሉን ኣጆኻ ኣብ ጎንኻ ኣለና ምሳኻ ኣለና ነቲ ካብ ጎረቤት ዝመፅእ ዘሎ ድማ ነቲ ንሱ ዘውፅኦ ሓሳባት ካምፔይን ንገብረሉ ኣብ ቁጠባ ግን ለውጢ ክግበር ኤርትራ እውን ከምተን ካልኦት ሃገራት ኣብ ቁጠባ ለውጢ ንክትገብር ጎስጓስ ንክንገብር ድማ ኤነርጂና ክንጥቀመሉ ኣለና ኩሉ ግዜ ናብ ሃገርካ ለውጢ ክመፅእ ፀቕጢ ክትገብር ከለኻ ፀረ መንግስቲ ስለዝኾንካ ይኮንካ እንታይ ዳ መንግስቲ ሓደ ግዜ ቀስ ኢሉ ለውጢ ስለዝገብር ነቲ ዝገብሮ ከተቀላጥፎ ድፊት ክትገብር ኣለካ ኣይሆብ መንግስቲ ኤርትራ ድማ ሰሚዑ ዝድሊ ለውጢ ይገብረልና ይኸውን ከምዚኣቶም ዝኣመሰሉ ሆቴላት ኣብ ኤርትራ ክንርኢ ንደሊና I really want to see this kind of hotels እዛ ሓውና ድማ ብኤርትራ ሆቴል ክገብር ቢዝነስ ክገብር ዕድል ክወሃቦ ድፊት ክግበረሉ ተስፋ ንገብር ንሳቶም ወገኖም ክገብሩ ተስፋ ንገብር ላይክ ግበሩ ሼር ግበሩ ደግፉ ድማ እናበልና ምዚያ ክገትፈኩም زغال عدي زرابع تحنن زغال عدي بلقى حد شنن